يا العرب قدي الله لو دانتون الله اوكي قدي هابي ايستر ثانك يو ثانك ናይ ባሃቂ ዝበሃል ዝነበረ ሰኒዕ እየ ብዙ እዚ ዘለናዮ ጉዳያት ብጣዕሚ ኣዝዩ ከቢድ ኩነታት እዩ ዘለናዮ ኣነ ዋጋ ዝህብ ዘለኹ ቀዳማይ ዋጋ ንዝወሃብ ንሰብ እየ ንሰብ ዋጋ ክንህቦ ክንክእል ኣለና ግን ንሰብ ዋጋ ዝህብ ስርዓት ኣይኮነን ዘሎ ኤርትራ መሬት ዘላለማዊ ነባራ እዩ ሰብ ግን ተሰባራ እዩ ሓደ ግዜ እንተስኢንካዮ ብህይወት እንተሓሊፉ ዳግማዊ ኣይትረክቦን ኢኻ ቅድሚ ኩሉ ካብ መሬት ላዕላይ ክብሪ ዝግብኦ ሰብ እዩ ኣባና ግን ሰብ ረኪሱ እዩ ዘሎ ዋጋ ፈፂሙ ኣይረከበን ትርጉም እውን ኣይተዋሃበን ትርጉም ዝተዋሃበ ንመሬት ዝብል ጉዳያት እዩ ልዕሊ መሬት ግን ሰብ ትርጉም ኣለዎ ንሰብ ዋጋ ከም ዘለዎ ጌርና ክንህቦ ይግባአና እዩ ስርዓት ግን ነፂግዎ አንጻር ክብረታቱን አንጻር መሰላቱን ኣብ ኩሉ ሸነካቱን ረጊጹ ነቱ ህዝቢ ይብድሎ እዩ ዘሎ ናይ ባድመ ጉዳይ ከም ዘሎ ኮይኑ ቅድም ባድመ ግን ኣብ ሃገር ጠጠው ክብል ዝግብኦ ነገራት ኣሎ እሱ እንታይ እዩ ኮንስቲቱሽን እዩ ኮንስቲቱሽን ኣብ ዘይብሉ ኩናት ምምራጽን ኩናት ምእታው ማለት ነውር እዩ ቅድሚ ኩናት ምግባርካ ነቱ ህዝበይ ነቱ ትብሎ ህዝቢ ብቅዋም ቀይድካ ምስ ሓስካዮ ካብኡ መቀጸልታ ናይ ዶባት ጉዳያት ይህተት ማለት እዩ ናይ መሬት ጉዳይ ናይ ማዕድን ጉዳይ ናይ ኢኮኖሚ ጉዳይ ኩሉ ነገር ይህተት ማለት እዩ እዚ ቅድሚ ኩሉ ነቱ ህዝቢ ፍሬጻምኡ ናይ ሰዋዓት ወላ ነቱ ህዝቢ ዝተቃለሰሉ ቅዋም ኮንስቲቱሽን ግዴታ ነይሩ ንዚ ከይተገበርካ ብናይ ሳህል ህግታት ብናይ ሜዳን ህግታት ጌርካ ንሃገር ዝኣክል ሂስካ ብዘይ ህግን ብዘይ ኮንስቲቱሽን በቃ አንጻር ህዝብን አንጻር ጥፋት ናይ ህይወት ንዘለዎ አካላትን ዛጠፍ ሰይጣናዊ ዳቢሎ ዝሆነ ስርዓት ይዘላ በኤርትራ ባድመ ጉዳይና አያ ተሐሳስበኒ ወላ ህልም ይበል ምስበሎ ወላ ማዕዶና ያኔ አይ ዶንት ኬር ንዓይ ዝጨንቀኒ ዘሎ አቡ ባዓሻሓት መንእሰይ ንጽባህ ዶክተር ፕሮፌሰር ኮይኖም ንሃገሮም ሳይንቲስት ኮይኖም ኣብ ኣሎ ዝተባሃለ ምርምርን ፍልጠትን ኣብ ሃገርና ከኣትውን ክትፍለጥ ተሃገር ክገብሩ ዝክእሉ መንእሰያት እሸላትን ዝረገፉሉ ሃገር እዩ ብዘይ ድሌቶ ባስገዳጅ በግዴታ ካብ ሓደ ገዛ 3-4 እንዳ ገፈፍካ እዚ ነውራምነት እንስሳነት ዝሆነ አይነታት አካይዳ ክንቅበላ ይግባናን ሰብ ዋጋ ስለ ዘለዎ ሰብ ክብሪ ስለ ዝኾነ ሰብ ክክበር ስለ ዘለዎ ህጂውን ምዚ ረሳህ ዝሆነ ስርዓት ጠጠው ኢሉ ኮሎ ዝሞተ ሞት በአልኮልን ባረቀን እንዳ አበደ እንዳ ተጸለለ አባ አዳሃሎ መሽጉ በፍርሂ በጭንቀት ካብ ከተማ ካብ ህዝቡ ተነጽሉ በረሃ ዝነበር ዘሎ ጸለል ህሞም ንስኡ ኑት ከሪ ናቱ ጠቅሚ ክግበረሎም ንስኡ ኮይኖም ዝካፈሉ ንስኡ ኮይኖም ዝጫረቱ ንስኡ ኮይኖም ጅቦም ዝሞሉ ንስኡ ኮይኖም ብደምን በህይወትን ዝሰከሩ ይዶም ነፍሶም ዝተሐጸቡ ጠላም ናይ ህዝብን ጠላም ናይ ተጋዳላይን ጠላማት ናይ ስዋዓትን ዝሆኑ ውህዳት ሰባት እዮም ሚሊዮናት ተቆጻጽሮም ናቶም ካምፒየሮም እዮም ንተሃገር እጅባ ደመ ጉዳይ ኮነና ነዛት ተሐሳስበን ቅድሙ ኩሉ ነቱ ህዝቢ ዋጋ ክዋሃብ ኣለዎ ዋጉ ካፍረ ጻሙ በህግን በቅዋም ክከይድ ኣለዎ በቅዋም ዜጋ መሃኑ ክረጋገጸሉ ኤርትራዊ መሃኑ ክውሰነሉ ክወጀሉ ኣለዎ እዚ አዋጅ ወና ኤርትራውያን መሃኑ ክንከር ኣለዎ እዚ አይተገበረን እዚ ጉድ
ንድህሪት ወሲዶም እጂ ናይ በዜግነታዊ ጉዳያት ከይልዓለ ገይሩ እቱ ህሞም ናይ ገበነኛ ኢሳያስ ከምቱ ናይ ስዊድን ዝሰማሁሞ ቀሊል አይኮናን ኤርትራዊነት ዘመረጋገጪ በዜግነት ከይኮነ በስራህዩ እንዳበሉ ነው ኤርትራዊ ማዕረግ ለማሃብ ዜግነታዊ ድርሻ ለማሃብ ተንቤናዊ መሃኑ ከይልዓል መንነቱ ተፈትፊቱ ክንገር ኮሎ ነዚ ለድሪት ክስታይ እንዳገበሩ እንዳተጓዝዮም ዘለው ደረጂ ግን ዝመጻ ነገር ወላ ሓደ ነገር ወላ ወራር ገለ ወላ ዝሆነ ነገር ተተላይሉ I don't care ብናተይ አነ ዝነገረኩም ክንደ ላንድ ክሩዘር ዝከውን መሳሪያ ሓው ኮይኑ ይብላዕዮም ምስቱ ሰይጣናዊ ስርዓት ይሳስ ምስኡ ተሰሪሖም ንዘለው ከዳማትን ህዝቦምን ሃገሮምን ዝብድሉ ንሃገር ዛጥፍኡ ንሃገር ዝብድሉ ተጋዳላይ ከአምስ ህይወቱ ዝቀበሩ በግዘይ ግን ዘይቀዋመን ንህዝቢ ንሃገር ዝረገጹ መሬትና ከይንረግጽ ህቶ ዲሞክራሲ ምላሽ ከይረክብ ዝገበሩ አመሬትና ከይነብር ክንሓድም ክንስደድ ዝገበሩና ንዚኦም ክንድላንድ ክሩዘር ዝከውን ፈንጅታቱን ይብላዮ I don't care ብናተይ ዝነገረኩም سؤالات تزارب أدقي أنت ده فليس كان يرتراس أمال أوروا good أتاو لكن لاند كروزر كند أوروبلان زكون ميسائلات دوغ أمدو غيرو يبلا يوم I don't care درجي هذا إرتراوي مزئي همو مسؤولون أبود كلمي مسؤول كينو ولا حدا هو تزهب إرتراوينا ولا حدا فلتنا كلنا زلنا تفالتنا ينزلنا مسراكن مليبان متعلامي تعلمت نزفصامه مسؤول كينا هنا درجي أين موتني نازموتنا هذا إرتراوي أيتركبون أبا كيلو أبا تكمل رواحتاتن قلوتن تأبيتن زلكم كنريكم هنا بما نهزبي بعد ما نداولكم اشالات عطفيهم مجد ما داغماوي نمن كتالفاللوهم نمن سب من فليتكم يزلو من مهانكم فليت يزلو نابرو ينبر يزلو ولا حادث مساعدكم زسرح يلن إلكم الله أبيتي مسائلات حاول كويننا بحامد يقيركم نهنا أليلنا نبل هاجرنا درجي سلام كوينا مكصالي هتو ديمقراسي قوام زلو سرعت كمص دليت يزلنا بزي قوام እንዳጥፋፈማ بزي سرعتن بزي هجن بزي جنن ولا حدا مسل زي ولو حزبي جوه هيسكم بطميتن بشجرن نموتن مسدتن እንዳገበርኩም نهنا مساحتكم እግርኩም ናታትኩም እግር እንዳተከተልና هو አይነበለን ናይባድመ ጉዳይ ዶን ከራይ መልከተኒኒ አይመልከተኒኒ ቅድም ኩሉ ናይ ዜግነታዊ ድርሻ ከበና ያለው ቅድም ኩሉ ክብሪ ከበና ያለው ቅድም ኩሉ ኤርትራውያን መንነት በቅዋም ገሩ በህግ ቀይዶ መንነትኩም ዜግነታዊ ድርሻ ናታትኩም ያታ ሀገር ይሉ ካረጋግጸልና አለው ንዚ ዘይተገበረ ወላ አንድ መሰሉ ከይተዋሃበ ህዝብና በህብሽምና ኤርትራ እንዳተባሃለ ኢሳያሳውያንን ክብሪ ክባሃል ህዝብ ክጠፈልኩም ታስቡ ይምዘላው ገዝቆም ይራሃቅ ጉድጓድ እተው ናብ ሐመድ ይቀይርኩም ሚሳኤል ክንድና አውሮፕላን ስከውን ናባሐትኩም አብረስኩም ተዘኑን እለሊና እንበል ዘለና እለል ሰይጣውንት ሰይጣን መድኃኒት እዩ ሐመድ ኩኑ ገዝብለኩም ሀገር ህዝብን ይብደል ይዘል ይበክይ ይዘል ህዝብ መጥፊ መህተሚ መንበር ሲኒ ይዘል ይስደድ ይዘል بزهق ترجع يزلا بس على هقي ينبر يزلا واي not سلام انت كونستيشن زي توا هو تكف لكم تدالو هو جنبارو نطيت كم تدالو لبو بطيت እንደ ሐበል ተሐገር ካክስዋት ተደሉ ግን መሰሉ ኮንስቲቱሽን ግን ተከልክሉዋ ማን ይሁን ሰዓት ማሐደ ተንበናውያ ማሐደ አጋመ ክብር ከባህል ማሐደ ጽናዊ ሰራቂ ባረቀስ ተጸለለ ነው ክብር ከባህል እታ ሀገር ነው ከሱ ምስደቁ ከነብረሎ
ኤርትራዊ ጻዕዳካ ኣብ ጉድጓድ ካቱ ተሓስቡ ኪዶ ጉድጓድ ተው እሳሓትኩም ተው ደረጅ ሰዓት ወልኩም የለን ወላ ሓደ ቆላ ሂሉ ዝረየኩም የለን እዛ ክትፈልጡ እዛ ክትርዳአኩም ይግባአኩም ንህና ቅድሚ ኩሉ ንህዝብና ክብረት አብ ክብሪ ማለትካ እስራትና ፍትሆ ሃገርና ኩላትና ንኩሉ ኤርትራዊ ዝጠቀምያ ነፃ ዝሆነ ህግን ስርዓትን ፍትህን ዘለዋ ሃገር ክትመጽእ ተቃለስ ኮንስቲቱሽን ክትከል አለው ወይልካ ተዛረብ አፍተር ዛትካ ሃገርና ኩላትና ለና ቅድሚ ኩሉ ግን ቀዋም ሃብዎ ቀዋምና ተተግበር እዚዩ እዚ ኣብዚ ያሉ ኩነታት በበድመ እንዳመሳመስካ በሃንሽ እንዳመሳመስካ ምስ ጅቡቲ እንዳመሳመስካ ምስ ሱዳን ምስ ገለ እንዳተገላበጥካ ደቆ ውሻጡ ኣብ ዩጋንዳን አሜሪካን አውሮፓን እንዳመሃሩ ስድሮም አማሃይሽም በወርቅን በገለን አንቆጥቂጦም እንዳነበሩ ደቅ ንጉሳውያን ኮይኖም ምሳቶም ኤርትራዊ ከዓ ንሐመድን ምስዋዓትን ክስዋ ጥራይ ዝተወለደ አዴታት ማሐፀን ክስዋ ደቀን ጥራይ ዝፈጠሩዎም አይኮነ ኩላደ አዶ አዴታት ንደቃት ፈትያ እዚዩ ስለዚህ ሃገርና በሰላምን ትነብረሉ መንገዲ ክፍጠር አለዎ እዚ ዘሎ አካይዳ እዚ ዘሎ ስርዓት ንህዝብ ኤርትራ አይወክልን እዩ ብዘይ ቅዋም በኃይልን በብረትን ጆሆ ሂዙ አንበርኪኩ በጉልበት እንዳቀተለ ለተጋዳላይ እንዳጥፈ ለሃይማኖት አቦታት እንዳጥፈ ለኦርቶዶክስ አጥፊ ጳጳሳትና ምና ሐጂ ሙሳ አጥፊው ሙስሊምና አብ ኦርቶዶክስ አፕንቴ ሆባ አብ ኩሉ ዩኒቨርሲቲ ኤርትራ አብሎ ሰው አተወሉ የለን እዚ ስርዓት ስነ ጥበበኛታት ሐዲሞም ነፍሰ በላ ደምሰተይተዮም ዘለው ምስኡ ቦም አቢሉ ይተአጅቡ ዘለሱ በሰይጣውን ትትዊ ዘለው ኤርትራዊ የለን ዋይኖት ታሃገር ናቱ ካምፓኒ ገይሩዋ ናቱ ድንኳን ገይሩዋ ሰዋይ ስለምን ኤርትራዊ ክንድዛክብ ይብደል ፍሬጻሙ እዚ አይኮነን ክክበር አለዎ አመሬቱ ክነብር አለዎ ክንድዛክል በደልን ስቃያትን አብ ነፍሱ ጭቆናን ክፍጠር አይነበረን ካብ ደርጋውያን ዝባሰ ፋሺስት ዝሆነ ስርዓት ይመጽእ ዘላብ ኤርትራ ሰታይደም ዝሆነ ስርዓት ይመጽኡና ሰላም ዘይፈቱ ህግ ዘይደሊ እብሪተኛን ትዕቢተኛን ፍጠት ዘይብሉ ደንቆሮ አዚ ናይ ትምርትን ግንዛቤ ሁማኒቲ ዘይብሉ ስርዓት ይዚ ዘላብ ኤርትራ ስለዚህ ዛብዝም ዳመጻሁም ባድመዶ ከምዚ ኮይኑ ጅቡቲ ዶ ከምዚ ዶ አይተባሉና ቀድም ኩሉ በህግ ቀይድና ኤርትራዊ መንነቱ ክብሩ በኮንስቲቱሽን አብልኩም ኤርትራዊያ እዚ ህግ ናትካይልኩም አረክቡዎ ናዓለምነቱ ቀዋሙ አፍልጡሉ ካብኡ ንዳሃር በዓሉ ትዜጋ በዓሉ ደቂ ዓዲ ናሃገሩ ግንባሩ እንዳሃበ መንነቱ ካረጋግጸልኩም እዩ ሚሳያስ ክብሪ ሚሳያሳውያን ጥቅሚ ክባሃል ኮሎ ግን ህይወትካ ሃቡ እንዳበልኩም አይተበሉ ይለኩም አላህ ክንዳ አውሮፕላን ዝከውን ሚሳኤል ዶጋመ ዲቀይርኩም አባ ታንክ ዩ ባይ ማይክ ፍሪ يسمع له انا ازمارينو 15 ساعات ابزو يخوفي لسي ما بتعمل تيس فيري ساعات يعني عجب زي مصري ليون اللي هذا حركته نو يلن عرف دانتون 15 hours ابزو 5 ساعات شعته ريكارد سين كم ريكارد نو بعال شو زغره بعال هاي تنسى شو زغره كلهم انت كتعرفوا له ابزو الناس ولا كاغر ما كان يعني انا جوع تر ليون حبمو سلام حضر كلهم مرحبا دانتو جامو ليون هابي ايستر مو كلهم ارستس قبل حضور ليون are you there دكتور جبره جامو بل unity and diversity I like that name الله حرو سلام دانتن الله حرو دانتن سلام كل عيدا العلا غير مكة هو كيدو تراي كيخو والله انا هابي ايستر نبلك الله دكتور ثانك يو هابي ايستر يا دانتن داس اندز بلن بقى حنت زرب حزرب سامي عيسي بقى داس يلن مالتي نو زعدي سي تخفيل وعي مصيا اسالكم فاش مسغورو حقيو نو مخناتس
زي مفلات حدن ديو جن كا كابز فولت ممهركا نجاري نو سازي حجي بزعبا إرترا سي تي بزح جزء أجمعنا كوين اسمع نسي أمونغو هاجر هزبي سرعة محدرة زلوا زمدناتات في الليلات أنا تركا بيمردع كون خيلي مالتي حجي نتسرعت كلها أنا خم نبلو كتبلو تخيلي خا مالتي جن أمونغو تسرعتن أمونغو تهزبن تهاجرن في اللي كم زلوا خا من الصار أقداسيو مالتي حجي نتسرعت كتبل نتهزبن نتهاجرن من نعاس مالسي ذي كون نجر مبالسي نتسرعت الداخم زي كونس نتهزب كم هزبن نتهاجر كم هاجر نيز الداخم مالتي حجب زي كنت نقول زقبا أنا خوي نسمع عنه قدمي له حدا زارب نيرسي دانتن ملش له طبق غيره حجي دسي لاني غني لي كولا دلي إذا العلاج شوالي مالتي قبو ملايس زغبره اقداسي كل غزي مزخخار يحجزي منالبات غلغله سب بسمعيت خون خيل وي كاب زي مفلاط خون خيلي سلازي نحنا ارتراويان سي تا ارترا هاجرن حزبن سي نحنا خم زيغاتات مسلون كبرون كنحلولو زغبعنا نحنا هنا مالتي حجي انفاكت سي نتي يا ارترا زلو سرعات مسلن كبرنا إرتراوي يحليو كحلي يقبويو ويكا نعيز ملكت إلنا عند حرد أني كنقطفو خوينا بحقي عبي جايو مالتي مخناتو نسوس مسل إرتراوي كم زي حلون نخبر إرتراو كم زي حلون عراقاقي سلازو خونا مالتي سلازي كل جزي هاجرن هزبن كل على كل سي نقول لها زملكت مخانو من رقاقاسن نعقو معك الجرنا حسابنا تهابنا حجازي إيو زمنة علني حجي تزربا صنيح خون خيليو بزح يسمع خون جن قنيه ون خون خيليو حجي بزعبا بعد ما تو بعد العل من البات مستي ناب حاموس زنبر انترفيو تتعساسرون خون خيليو من البات حجي انترفيو نحد سمعهم هونكم بملؤ مسمع قداسيو حجي كونتكست زبحالالو مالسي اب تحت منتايو اب تحت عينا كنتي تزري بتبايلو مرعي قداسيو ابو كله بطريو ندحر وسيد كايو داي ترجم خحس لزخيل مالتي سادي حجي نحنا نتسرعت زبلو ايكونا ندقم زلنا نتسرعت بزعوا دم خزارب كله مسلطانو تحاحيزو مسقصالنا تحاحيزو خزارب خدي نحنا جن بزعوا دم خزارب ندحر كوينا بزعوا ارتراونتن حزب ارتران هنا نزارب مالتي لعلاونتنا حزب ارتران ناي ارتران مرغغاتكا نفسو كب ارتراو زيغا يزملكت مالتي انا ايتحازو لي ني لعلاونتنا ارتران نخبرنا ارتران ابنا علم مغابايا بقبو من صبراعون محلاون مكلخالن بقدامنت نعاي كم زيغا كم ارتراو زيغا نعاي يزملكت مالتي ني سرعه اساس ايوبوني اكشوالي مخناتو سرعه اساس نخبرن مسل ارتراوي سلازي يحلو سلازي كم زينكا بقدامنت نعاي يزملكت لعلاوننا اركا مرغغات كبرنا ارتراوي مرغغات نعاي يزملكت يزبل مالتي كل ارتراو خمو خبل يبل ويكا خمو خبل يو زلو زبل امنت علن مالتي سازي حجي بزعما بعد ما خنزارب كلنا بمنصر زي نزارب كم زلنا كل سب كستوهاللو زغبو خوين يو زردعني ويكا خمو خونا لو بحلايه مالتي سازي سرعه اساس بزعما بعد ما سلازبلسي نحنا بزعما بعد ما خنبل يبلنا ويكا ኢትዮጵያ ከባድ መሆጽሎም ስለዝበለሲ ንሕና ኢትዮጵያ ከባድ መሆጽአለዋ ክንብል የብልናን ዝዓይነቱ ስምዒት ከሐድረና የብሉ ክልቴና ኢትዮጵያ ክትወጽአለዋ ንሕሪልና ንስተፈላለየ ምኽንያታት ክኸውን ይኽእል ንሕና ከም ዜጋታት ግን
انتاينا نبل زلنا كبري إرترا كبري إرتران هزبي إرترا كم لعول هزبي كحلو كخبر علوي ساز إثيوبياوين وين نيرترا خم حنت العلاوي تهاجر نهزبي إرترا خم العلاوي هزبي كفلطوان كخبروان مسالو حلولون يقبايو عند حد أني حب ناي عالم أبتان نبرادلنا عالم قداي وسعو قداي ناي إرتران عنها يزملك كم لعول هزبي نسو مالتي تلعلاونات مالتي سازي أوشت إرترا دلو خناتات قداي إرترا نعانا خم إرترا وين يزملك نعو يملكتني أبي تبقى دلو وسعو خناتاتو نعو يزملك نعانا يملك سازي جن كم حال العول هزبي مسلو أب عالم نحنا كم لعل هزبي خا ناي كان لعل هزبي كنا خبر يزقبعنا مالتي إذا كن نستي عبتوشتي هاجر زلو سرعات وي محدرة مزو تحازا يكونا تهزبي كم تعان توزول بو أمونغو هاجرن هزبن سرعات محدران فللي كم زلو مرد عقداسي سرعات محدراسي هذا كابتن 4 أكالات ناي هاجر وي كان ناي هزبي هاجر زبحال مالتي نو ناي هاجر إرترا مالتي حجي 4 محور يزلو كابزم 4 محور حنتيا اتي سرعة محدرة مالتي سازي اتي ترفه نت هزبي زقلسي سلازم عالم حدا هزبي نات اخوينو لعلاوي تخبلو تلعلاو مسلو اب عالم كجهاس يبلون كخبرالو زخوني بحقي نبر بحقي جزاء زبل سرعات كاني وي كانا هاجر كا نزي زي تحس مسل ناي كالوت هزبي كتحس يبلون مالتي سازي حجي اتي بزعبا دم استلعلي قداي بمنصر زين حدش برايم مينستر نا إثيوبيا سين سلام يبلالو مني انتهي مالتيو زبل حتي سازي حجي ما سلام زبلو زلس تهي مالتيو حاده كالاي نزي سلام كني كم إرتراويان انتهي ملاش كنهبون نقبعنا كأب خلاي درجة مالتيو انتهي يردئتكم بزعبا زبلو زلو كاو خاني إرتران تعمل سختيب زلها زبل يتي تخلى يحطه تسالساي كاني حرد حان حج سلام يبلال أباي تاجن إثيوبيا سي انتيو بقي باي تستخد جبرال لوا تسالساي درجات تحت حطي مالتي سازي حجي مسو تأساسي رز مصي عندي حد عني أمونغ إرتران إثيوبيا زلو أمونغ هزب إرتران أمونغ هزب إثيوبيا زلو زمدنا وي كأني ركبات كم حايشن نبذ حايشة درجة خيد نحب أنا تقداي كفتحوز دل نحب أخوينا بقبري زربا مزرا راجع كوناسي بقبري كقبروز قوم حدا تايو زعتو ووعن حقي مخبار لعلنا حقي كخبورو يقباي مسي بتلعلنا حقي مخبار مالت كاني نتزعتو ووعن فاينال اند بايندين زبل وعد كتقبرو والله حجي مزيت على سيري ما حجي تناي بعدمه بعدمه سلو زلو انت زي كوينسي بعدمه سلو تقست زي كوينسي بمسرته نتزعتو وعن فاينال اند بايندين زبل سلازي تقبرو اما سلام ندلينا ندحب عزبلو خوينا مسي تا مجمريا سي تا بوحدو كقبرو عزبو امسي نسم دم سلام قلبو زلو سلازي كابኦም እቲ ዝግባዓና ክንገብርና እንድሕር ዝብሉ ኮይኖም ሲ ካብኦም ዝግባዓ ሲ ንዓለም ሕጊ ምኽባር ዝኣተኻዮ ውዕል ብግቡኡ ምትግባር ይመኒ ዝኣተዎ ውዕልን ዝፈረሙልን ፋይናል ኤንድ ባይንድ ዝብል ስምምዕ ከተግብሩ ኣለዎ ሚያታ ዘረባ ካብኣንለ ኣይትኸይድን እያ ስለዚ ሕጂ እቲ ካልእ ቀፂሉ ዝመፅእ ካብ ባድመ ውፁ ስርዓት ከምኡ ስለ ዝበል ነቲ ስርዓት ዝድግፍ እዩ ገለ ዝብል ትርጉም ሰብ ክሕዚ ይኽእል እዩ ማለት እዩ ግን كم يكونن بمسرته بعين زي يخرق زلوا مالتيو سأتي نحنا كن زارب كلنا انتايو كلتا نجاري مالتيو بحلفي بزعل إرتراح نزارب نحكي الناسي بمسرته أبي إرتراح زلوا خناتات كابتي حق بايت هذلو كن بجس لزلنا تي بايت هذلو خانتايو أبي إرتراح زلوا سرعة محدرة ديمقراطية وسرعة ذي كونت راجع كونسي لا حزبي مالسي بحزب التمرد يكونن لا حزب منجستي يكونن
ህዝቢ ኤርትራሲ ድምጽ አውድቁሉ ወይ ኢዱ ሓፋቢሉ ዝመርጾሞ بدون خوردون كدايبون زخيل أيكونن أب إرترا كونستيشن يلن نحق نمنجست نهزبن زجز زداني يلن سلازي إزي نمثل حزب إرترا زوكل سرعة سلازي كونه حتى نسوزبلو ولا ناي سلام صوعت زوزبلو زلوسي حرايم بار إلو يقبلو ولا يقبلو جبرت جبرسي نمثل إرتراون زحلو سلازي كونه سي السوزبلو معنا مالسي نسوزبلون حزب إرترا خم حزب إرترا خبلو زقبون كل تفعلي خون يخيليو سلازم بخل الدرجة فلينا خن حزو يقبعنا مخناتو أب إرترا زلو سرعة ناي مالسي بحزب التمرس سرعة سلازم يكون شيء معنا زرب إحنا جرا جبر كان مني ورد له حزب إرترا هوردا يخيلني سلازم تحجي زعتو دوسدو سقمتات ني أنت أرانا إرترا ونخو خيليو مالتي سلازم سي نا حزب إرترا دليتن بهجن زنت أبار كهونا يخيلني سلازم خم حزب نحنا نزز بحال زلو بخمينا نريو صبو سلام حزب إرترا سلام دلنديو سلام تقول لهم مرحبا كتب له تخيليها جن سلام مصوعسي أب زربها سلام يدلي أمبال زربات رأيو بقبر جن تايو أبايتان تاعها خدقبر تدالي خازلخا سلازم حرا سلام تقول لهم جن proposal ناتكم تايو ناي سلام proposal انتاعهم تقبروا تدليو دلهم إلكا بصبغوا نقر كترية تخليها جن اتي فراخ هبز خيل انتاعهم كقبروا دليهم دلهم سلازي تخو قبروا زقبهم كاخم تي عنتو خلط انا حقو لا ما جمرين حق مخباري لحد عب تحت حقي كل نقر زفتح مالتي بدحريو زلت حزبي قرابة حزبي حبيرو ذنبريو حبيرو ندحر حجون كنبري سازي إذا قربتنا زين تبغى نقر كتقوم له حبيرو زي هزاب زي بحبار كمعبلن بحبار بسلام كنبرن زدل نقر كتقبر نحبار عرفتك هاي تغليها ندحر بعت الدليت صبغ منفس دليت ندحر له خوينا مالتي حق رجل كاجنكم وتقبر هاي تغلينيها تحق مخبار نوعلو إنهم زي عينت متئم ما نفتر سلازي خيل كعبهم طلب نقر زي كتقبر لكم كتب لهم تغليها سازي نتزو قربو زلو ناي سلام زبلو زلو سي بجبري نخسنن انت اخم تقولوا دلي زلهم يلكع كتقربهم تخليها كم حزبهم كتبل تخليها التسرعات جن ملس سلازي هابه ويك اتعشم سلازي ولا زبها لا يكونن مخناتس لا حزب إرترا وكيل سلازي يكونه حزب إرترا بسرعه زي وكله سلازي خناسي نسوز هوبن نسوز بلن نحزب إرترا كغلصوا يغبعنيو زبلي نيرو تحفشاوي زربا مالتي سازي زي حجي كتمطط ايغباني خبان لعل خد كيد ايغباني صقمنا نحنا حجي السما يكونن بعد ما يكونن صقمنا ولا إثيوبياونا يكونن صقمنا تصقمنا احنا اينا بعلهنا اوش صنا زلو اوش إرترا زلو خناتات كنفتح سلا زي كعلنا طراي كمتي ديمقراطيا مسل تجهيسو سب زي فردي زي السر كونستيشن زي بالعدي تطالي من بلا زلنا اب مغابانا عالمنا اكبابي زلون مسلنا إرتراون زي خبروا له زلهم مخنيات كحدا نسيو مخنياتو نازي مسل زي كخبر زخل نازي نحزب إرترا وكل زخل سرعات سلا زي اللي اذا سرعات زي كمزي عين السرعات نخن تكل سلناي سلا زيرو تدخمت ناناي إرتراوري خاطراوي ها يا حنت برالي انت مسلك حسب ورد كيل هذيك ورد ندورد كان سكور قدم تناي بعد ما له يوصع وياني يوصع بدحريو شعي زارب ورد لا بحكي لك لهم قدم يوصع مو اتي نشيت تواهله يوصع يرايو بعد ما كاب كل وقت ورد مو ناي انت تغير دحر حجكم كم غير انت حساب امتي دي خزارب دخل دز حج توردو قدم اوكي ورد لا ورد يا ورد بليز اوكي ثانك جن تايم سلكا جن بحال ነገር ورد دحرك زربا كي تفصم كان زراب جن جيجاي ورد دي خاطا تورد دي ولا disrespecting تقبري حد الله حسابات نعم دكتور ماني ما هزارة صرحة حجي
امازون دحن ميكيل ندامو نفيت قصل ناو مالس قصل አይخلين ነው هو مسخ عندي هذا تابتري مسخ خلا نباي يتصبر هو نقرن دحن كبارورا يا دحن حجي سابوستاتي دحن ندامو ياردي بوخا حدا ግን አውርድ ሀው ሁላ ሐስጋባና አቴ ዳርጋ ገዛ ቀሪበ እንደሞ ወሞ እጂ አይራሆና ብዲ ታሽሞ ቢል ስለዝነበርኩ ወንበር ታሐናም ታሽሞ ገብር ያ ሕጂ ምስታናትካ ስለዘዳናገርህን ታሽም ገረ ብዙኾነ ኮሚቲ ጉዳይ ስለዚህ ሕጂ እቲ ንሕና ክንጥንቀሉ ዝግባአና ንስዩ ማለት እዩ ምክንያቱ ሲ እቲ ጉዳይ ሃገር ምውሓስ ይኹን ሃገር ልዕላውነት ምክልኻል ናህና ከም ዜጋታት ናህና ታራ ምዃኑ ጊደና ምዃኑ ክንርሱዕ የብልናን ስለዚህ እዚ ክልተ ነገር እዚ ሕጂ ተፈላለየ ምዃኑ ክንርኢ ክንክእል ኣለና ምክንያቱ ሲ እቲ ናይ ውሽጥና ናህና እዩ ስለዚህ ሕጂ ኣብ ውሽጥና ክንገብሮ ዝግባአና ነገራት ክንገብር ስለዘይከኣልና ይህ ሕጂ ትጸገም ስለዚህ ኣብ ዓለም መጋባያታት መሰል ኤርትራዊ ከኽብር ዝኽእል ስርዓተ ምሕደራ ክንተክል ስለዘይከኣልና ሕጂ ክንተክል ስለዘይከኣልና ምክንያት ከዓኒ ባድመ ስለዝኾነ ወይ ናይ ባድመ ጸገም ስለዘሎ ኣይኮነን ወይ ኢትዮጵያ ስለዝኾነ ይኮነን ናህና ጸገሚ ናህና ሕመቕ ስለዚህ ዘይሩ ንሕና ክንገብሮ ዝግባአና እንታይ እዩ ውሽጥና ኢና ሕጂ ክንፍትሽ ዘለና ክንገብሮ ዝግባአና ካንስ እዩ ኣብ ኤርትራ ሓደ ሕጋዊ ስርዓት ሓደ ናይ ህዝቢ ስርዓት ክንተክል እዩ ዘለና ስለዚህ ዓቕምና ሕጂ ናብኡ ኢና ክንውጅሆ ዘለና እምበሪ ሕጂ እዚ ዝበሃል ዘሎ ከምኡ ስለዝበሉ ኩሉ በሃል ነይሩ ኢና ሕጂ ተዓሽሞ ክንብል ኣይንኽእልና ሃይለ ስላሴ ሰላም ይብል ነይሩ መንግስቱ ሰላም ይብል ነይሩ ሕጂ ዘለው ቅድሚኡ ዝነበሩ መለስ በሎ ሃይለ ማርያም በሎ ሓድሽ ነገር የብሉን እኮ ስለዚህ እንታይ ተፈለየ ነገር ኣሎ ከምኡ ስለዝበለሲ ከምኡ ማለት ኣይኮነን ስለዚህ ንሕና ክነስተባሃለሉ ዝግባአና እንታይ እዩ እዚ ከምዚ ዓይነት ክመፅእ ከሎሲ ኣብ ዘይልዓትና የእትወና ናብ ዘይ ኮነ ነገር ይወስደና ከምዚ ሕጂ ናብ ተፈላለየ ተኣሽሙ ዝመጠና ዘሎ ማለት እዩ ነው ሕጂ ካዊኢና ንሕና ክንከላኸል ነፍስና ዝግባአና ማለት እዩ እዚ ንእሽተ ዘረባዚ ሕጂ ከም ዓቢ ነገር ተወሲዱ ኣብ ካልእ ተኣሽሙ ወስደካ ማለት እዩ ስለዚህ ንሕና ጉዳይ ናይ ኤርትራ ንዓና ይዝምልከት ስለዚህ ኤርትራ ክትለምዕ ዳ ክትጠፍእ ዳ ንህዝቢ ኤርትራ ይዝምልከት ማለት እዩ ዝኾነ ኣብ ዓለም ዝግበር ዝምድናታት ምስ ካልኦት ሃገራት ከዓ ብረብሓ እዩ ዝግዛእ ስለዚህ ኢትዮጵያውያን ንረብሓ ኤርትራ ተገዲሶም ክሰርሑ ይኮኑ ንሃገራዊ ረብሓኦም እዮም ዝሰርሑ ንሕና ከም ኤርትራውያን እውን ሃገራዊ ረብሓና ኢና ክሰርሕ ዝግባአና ከምኡ እዩ ተዓለም ከማያ ካልእ የብላን የማን ፀጋም ዘብል እውን ኣይኮነን ማለት እዩ ስለዚህ ናብ ሓቂ ኢትዮጵያውያን እውን ሕጂ እቲ ክወስድዎ ፀንሑ ንፈልጥ እንዲና እቲ ኩሉ ክወስድዎ ፀንሑ ክሳብ ሕጂ ኣብ ዝሓለፈ ዓመታት እኮ እንታይ ይገብሩ ነይሮም ንፈልጥ ኢና እዚ መግለፂ ዘድልዮ ነገር ኣይኮነን ስለዚህ ሕጂ እቲ ዝነበሮም ኣረኣያ ኣቀማምታ ንዑ ቀይሮም ነዚ ጉዳይ ክፈትሑን ይግባአኒ ድሌት ምሕራሎም ኮይኑ ይኒቲ ገዚእ ኸይሪ ኻቲ ሓደ ደንቆሮ እምበር ናይ ብሓቂ በረ ምሁር وحف دنقر جامو دوتره طيب عادي ودي نغيد حجي بوستو برافو بي وايز I'm about to go inside home حجي نغيد دوتر جامو قسن حجي thank you بي وايز تخاطاتو لهم بي وايز حنسب أنا ونأتوار لهم وجينو ولا وجينو هو جونيوم قدي بالكان شو كونيوم بلو دكي مانكي اليوم ناي مانكي ريالا أسكيروم من جمرسوم جامو دكتور يا anyway ما كان عن رؤوسهم زحمون تترخيبهم من طايح مع كوين الكاي خلاك هم زي زحمهم تخوينسي هو غلط ما نصدلهم نو تانجبر الكناغا بس زغون عندي تا كنجبر زغبعنا نحنا كم إرتراويان كنحسب زغبعنا معكل كنجبر زغبعنا إرتراوي ربحيو هاجراو ربحنا إرترايو هاجراو ربحنا إرترا
مال محلاون نعقو مخبارن كا نفسه كف إرتراو زي جايز ملكت مالتيو سازي إذا سرعت كأني نزي زخبر سرعت هيكون هذا ديكتاتوراوي سرعت هذا ناي سرعت نهزبي إرتران هذا دنزنبر حتى ني بعد ما يكون نتيجة تفترة أجمع مما سامس غيره أب إرتران هزب عفينه زرب بسرعتي مالتي ناي بوردر أجمع سلزلة كان هزب تعفيني نخاكو ناي بوردر أجمع ناي دوات أجمع سي أب إرتران أبي تبيان تراي تفترة يكون إنه أب معت عدتات جن صراحة لين صراحة نهزب معفني تقول لني خا سلازي حتى عفني تقول سرعة نهزب إرتران مرجس إن متشقون أن تطعمون لزلوا مخانو مردة كذي إذا سرعة زيون نزي كخبر كم زي كونه تردينا نحنا إرتراويان نحنا تراينا مسرنا إرترا كنا خبر نخل نمسرنا إرترا خنطابق نخل أبناء عالم مجاوعة خنطابق نخل نحنا مخاننا نحنا قديتها نحنا سرح مخانو كل جزء خنزنقو عبل هذه إذا سرعت بزعبا إذا كنت عايز يسلت زاربا سي إذا سرعت إذا زاربا نحن خم زاربا اللي يقولنا نكمل أي جبعني مالتي نسوا زاربا اللي نبعلو مخنياتهم نحن خاني نمثل إرتراون هزبي إرتران نمخبار نزاربا سلزخونا مالتي هذه حتى إذا خلت هذه فلينا خنحوزا يجبعنا مالتي إتا كنتو مالتا مأسرت جن نابع تخيل نحن وشتاوي كونتاتنا مالت إرتراويت أو خناتات بقبو سرعنا نبتزد لي من قدي كنوستدو سلازيك عنا إساقامنا السوء انت نقدر نا هزب منقست انت نتكل تنا هزب منقستي أوشت إرتراز اللو خناتات ني إرتراز زربح زسرع زمرح تراجع كوناسي أبناء عالم مقابعة أبكباوي هقرات يخون بعالم بعبي درجة خاني ني هزب إرترا وكيلو مثل هزب إرترا زخبر سرعات نخونه مالتي سلازي خمزي عين سرعات نخنتكل خنقال الزلنا ازي حجي كابتي غعزنان كابت قالسنان كبلنا يبلون كابو مالتي دي من قدنا ختحزنا يقبعوني مالتي ازي ኢትዮጵያውያን ይብሉለው ስለትብሎ ዘለው ቢጭቡጥ ነገር አባይታ ከተግብርዎ እዮም ዝግብኦም ማለት እዩ ስለዚ ክሳብ ሕጂ ከዓ ዝወስድዎ ጸንሑ ከዓ ንመሰል ኤርትራውን ኤርትራን ዝግህስ ይነር ማለት እዩ ብዓብዩ ትሕጊ ትዝኣተዎ ውዕል ከተግብሩ ዘይምድላዮ ስለዚ ሰምኑ ባዕሎም ኣብ ኤርትራ ዘሎ ስርዓት ከም ስለዝኾነ ኢሎም እዮም ዘማሳሙሱ ማለት እዩ ከም መምኽነታት ጥቆሙሉ ስርዓት ከዓ ከምዚ ስለዝኾነ ናይ ዶብ ፀገም ስለዘለና በቃ ዲሞክራሲን ገብራይ ንኽእልና ኮንስቲቱሽን ገብራይ ንኽእልና ዝዓይነቱ ስለዚ ሕጂ ክልቲኦም ሓይልታት ነዚ ኩነታት እዚ መማሳመስ ገሮም ኣብ ማእኸል ጨፍሊቆም ሕጀሞ ዘሎ ህዝቢ ኤርትራ እዩ ማለት እዩ ስለዚ ሕጂ እውን እዚ ጉዳይ እዚ ናይ ብሓቂ ብልቢ እንድሕዳኣ ንክፈትሖ ዝደልዩ እንድሕዳኣ ኮይኖም ሕጂ እውን ንረብሓ ኢትዮጵያ ብዝጠቅም መገዲ እዮም ክገብሩ ዝኽእሉ ምክንያቱ ኢትዮጵያውያን ስለዝኾኑ ንረብሓ ሃገራዊ ረብሓ ኢትዮጵያ እዮም ዝሰርሑ ስለዚ እዚ ኩነታት ዘሎ እዚ ኣይውግእ ሰላም ዝፀንሐን ነዊሕ ዓመታት ንህዝቢ ኤርትራ ጥራይ ዘይኮነሲ ንህዝቢ ኢትዮጵያውን ጎዲኡ እዩ እዚ ጉዳይ እዚ ክፍታሕ ኣለዎ ንህዝቢ ትግራይ እውን ጎዲኡዎ እዩ እዚ ጉዳይ እዚ ክፍታሕ ኣለዎ ኢሎም እንድሕዳኣ ሓሲቦም ጥራዮም ሕጂ ነዚ ጉዳይ እዚ ንግብሪ ኣባይታ ስጉምቲ ክወስዱ ዝኽእሉ ማለት እዩ እምበር ሕጂ ህዝቢ ኤርትራ ከፊእዎ ስለ ዘሎ ወይ ፀጊምዎ ስለ ዘሎሲ ሓልዮት ንህዝቢ ኤርትራ ኢሎም ከም ዘይኮኑ ክርዳዕና ኣለዎ ማለት እዩ ስለዚ እቲ ውሽጣዊ ኩነታት ናይ ኢትዮጵያ መበገሲኡ ኮይኑ ነዚ ጉዳይ እዚ ክንዓድየለና ኢሎም ናይ ብሓቂ እቲ ዝግባእ ነገር ገብሩ እንድሕዳኣ ኮይኖም ኮርክሕዎም እንድሕዳኣ ኮይኑ እሞ እዚ ጉዳይ እዚ ክቅፅል ኣይኽእልን ካሴና እዩ ዝብሉ እንድሕዳኣ ጥራይ ኮይኖም እዮም ማለት እዩ ስለዚ ትፈልጥዎ ኢኹም ኣብ ውሽጢ ኢትዮጵያ ዘሎ ኩነታት ንባዕሎም እቶም ማለት ከምቲ ንዓና ዝወረደና ፀገም ዕሙን ወርዶም ኣሎ ማለት እዩ ስለዚ ከም ህዝቢ ከዓኒ ፅቡቅ ኣይኮነን ማለት እዩ ስለዚ ካብ ኣምሓራ ጥራይ ንምሳሌ ካብ ስቴት ናይ ኣምሓራ ስቴት ዝበሃል ጥራይ 11,000 ዝኾኑ ተጋሩ ተሰጊጎም ኣለዉ ከምቲ ኤርትራውያን ካብ ኢትዮጵያ ተሰጉ እዚኦምን ከምኡ ማለት እዩ ስለዚ ሓደ ዓይነት ፀገም እዩ ሕጂ ናይ ዘርኢ
متفنان كال اوش ኢትዮጵያ ፍጠር አለ ማለት እዩ ስለዚህ ከምዚ ዓይነት ነገር ክቅጽል ከም ህዝብ ንሕና እንደልየ ነገር ኣይኮነን ኢትዮጵያ ተራጋጊዓ እንድሕዳ ነይራ እሞ ኢትዮጵያ ሓደ ዲሞክራሲያዊ መንግስቲ እንድሕዳ መጽዩ ንኹልት ህዝብታት ረብሓ ክሰርሕ ዝኽእል ክኸውን ስለ ዝኽእል ኢትዮጵያ ተራጋጊዓ ሓደ ንቡር ስርዓት ንኹሉ ኢና እንደል ማለት እዩ ከም ህዝቢ ንምነየ ነገር ኣይኮነን ማለት እዩ ስለዚህ እዚ ሕጂ ዝጸንሐ ምስ ናይ ኤርትራ ዝነበሮም ዝምድና ወይ ኣብ ኤርትራ ዝነበሮም አካይዳ አጠማምታ ነዚ ሕጂ ባይታ ተፈጢሩ ዘሎ ሓደ ካብ ዝፈጠሩ ምኽንያታት ኢሎም ሞ ንስኽእለሎም እንድሕር ኢሎም ጥራይ እዮም ሕጂ እቲ ዝግባእ ነገር ክገብሩ ዝኽእሉ መኒ እስኪ እንታይ እዮም ክገብሩ ኣብ ባይታ ዝብል ሕቶ ምስ ግዜ ዝረአ ክኸውን ይኽእል ስለዚህ ንሕና ከም ኤርትራውያን ግን ስራሕና ኢና ክንሰርሕ ዘለና እዚኦም እውን ናይ ብሓቂ ዋላ ብድሌት ጽቡቕ ድሌት ጽቡቕ ታሽሙ ነዚ ጉዳይ ክንዓልዮ እቲ ዝግባእ ክንገብርና ኢሎም እቲ ዝግባእ ነገር ክንገብሩ እንድሕር ኮይኖም እቲ ዝግበር ነገር ንህዝቢ ኤርትራ ክጠቅም እንድሕር ኮይኑ ኣብ ኤርትራ ንህዝቢ ኤርትራ ዘገልግል ስርዓት ምዝህሉ ጥራይ እዩ ማለት እዩ ስለዚህ እዚ ናይ ባድመ ጉዳይ ስለተወደ ናይ ደቡብ ጉዳይ ስለተወደ ኣብ ኤርትራ ዲሞክራሲ ሰፍን እዩ ወይ ህዝቢ ኤርትራ ክጥዕሞ እዩ ዝብል ነገር ክንሓስብ ኣይንኽእልና ምክንያቱ እቲ ምንጭ ናይ ዝኽእል ትደብ ኣይኮነ እቲ ስርዓት እዩ ስለዚህ ነዚ ስርዓት እዚ ከልገስ ካብ ኤርትራ ማለሲ ጽቡቕ ነገር ክፍጠር ኣይኽእልን ስለዚህ ቀንዲ ንሕና ክነተክረሉ ዝግባአና ከመይ ገርና ነዚ ስርዓት እዚ ነልግስ እመኒ ናይ ህዝቢ ስርዓት እንተክል ይኸውን ዘሎ እቲ ናይ ህዝቢ ስርዓት ከዓኒ ኣብ ውሽጢ ኤርትራ ጥራይ ዘሎ ዘይኮነሲ ምስ ጎረባብቲ ይኹን ዋላ ምስ ዓለም ዘለና ዝምድና ንህዝቢ ኤርትራ ዝጠቅም ንሃገራዊ ረብሓ ናይ ኤርትራ ሃገራዊ ረብሓ ማዕከል ብዝገበረ መንገዲ ንህዝቢ ኤርትራ ብዘገልግል መልክዑ እንድሕዳኒ ተወዲኑ ክሰርሕ እንድሕዳ ኮይኑ ንህዝቢ ረብሓ ዝሰርሕ መንግስቲ ምዝህሉ ጥራይ ስለ ዝኾነ ህዝባዊ ስርዓት ኣብ ኤርትራ ንኽትከል ኢና ክንቃለስ ዘለና ስለዚ ካብዚ ክነልግስ ኣይግባእን እዩ ዝብል እምነት ዘለና እሞኒ እታ ናይ ባድመ ጉዳይ ዘይመልክዓ እንተዘይሓዘት ጽቡቕ እዩ እቲ ተባህለሉ ኩነታት ኣብ ምንታይ ምዃኑ ኣግምት ኢቲና እንተሓዝናዮ ጽቡቕ እዩ ናይ ባድመ ጉዳይ ውሽጣዊ ኩነታት ናይ ኤርትራን ምንም ዝተኣሳሰር ነገር ከም ዘይብሉ ተቐንዳ ተኩረና ናይ ኤርትራ ዲሞክራሲ ኣብ ምምጻእ ነዚ ስርዓት ኣብ ምልጋስ ከተኩር ከም ዘለዎ ምስቃጥ ኣብኡ ፀቂና ክንቃለስ ዝግባአና ምዃኑ ከስምረላ ስለ ደለኹ እቲ ጉዳይ ዝተላዕለ ግን በአጋጣሚ ኢትዮጵያውያን ስለተዛረውት ፕራይም ሚኒስተር محكم ሕቶ ስለ ዝቀረበ እንተዘይ ኮይኑ እስዩ ሕሱስ ሙሱስ ተባሂሉ ተዘርበሉ ከም ዘይኮነ ኩሉ ተሰማዓይ እንተ ዝተባሃለ ጽቡቕ ዝብል ማለት እዩ ተረፈ ይቀንየለ ይሕዋት እሞ ሓድሽ ርሕሰ ትንሳኤ ግበሮ እንኳዕ ፀመልጓን ፈትሓልኩም ከዓኒ ከምዚ ንዓመታ ከዓ ብሓባር ብሰላም ኣብ ዓድና ከዓ ትንሳኤ ንዓመታ ነኽብረሉ ግዜ ንኽመጽእ ዘለኒ ትምኒት ይቀንየለ Thank you, Doctor. The same to you. Thank you. Thank you. Okay. Oh, bravo. Nah. Be wise. Okay. All right. Salam نقولهم بس مريض. Thank you. كوس خلنا نزم chicken with the chicken. Okay. Eastern دول عنان لومي كتفقني له تمليسا حتى تجمو. Okay. Go on. بلهم زي ميكيل بحال سفير الله سوانا يقدر أطوع بولها. ليون no. Nah, be wise. Leon يروح لك هاي موني. Thank you, Doctor Gabriel. بتعامل شنو؟ يهرب الله هون كذي خطوات تعلمنا له. يهرب الله هون كاتسنا. هون كنا حتى كاينا. Nah, be wise. Okay, سلام مجمّر نقول لكم ذكر كلاي سلام حبي استر نقول لكم كا. كم يغني لنا دكتور كم زول كا آمين. هو في اللي نعمة تقول لنا. أبي إرتراح نعرفه مالتي هوس باي جود ويل دخونا أوكي دكتور دحري أوكي خواكم يمون دحري دخونا حتوتات اليوم تملس اللهم تخل ده دكتور كوميدي ولا سبنا ناتو يستيقظ unity in diversity سمعني دلها دكتور يا سمعك الله الله أبلاين مش ولا على اساس نتا زربا قرب على اساس تزوز سلازم نبرسي نع لمستخخالي تا
مالسي أنا حد ديسكاشن سي مستعشمو قرب دايما لكم يحس لازم نبر نعون مستخخالي لمبري حتى نقال خلص يكون كنا صنيحه مالتي اجي انا مجمره غزي زارب زلخ تصنعون اي تخاطاتلكم كنت نسمع هون سي اذا لازم نبرس ምናልባት حجاز دخون يخون نتي تزنبره بخمي منقد خمس قربه نمحبار طرع يدال عيله زاري منبر اي تخاطاتلكم تاي كم زنبره Ora, thank you. No, أنا حنسكي بيوايز صوبو مر وجين كايا صوبو جين كايا هم ينيرو في سنة نيرندو كم يوتي يارس نيرو. كي كت كهلا جين إنجي هر زوم تسري أمدلو بيوايز if you don't mind كحتم باردي وكله دكتورين. If you don't mind. يا go on. هذا مايكل ميكل الكاتي هذا لا قطر هذا طواي تقبل الرأي. ريدي بكالله اندحر ماليش كانت إيركا أوكي for good مالتي اندحر ماليش كانت إيركا ريقا حصل السمعتين توكان نابزارهم زي أفلت هراي حقا ليلكا أباي جيركا بسنا سرعات هراي أباي زي بالكا تخونكا أوكي بعلها وطيخا صبوك كما go أنا أسمرينا نباها Okay, thank you بيوايز حولي thank you دكتور أنا تمالي سمعوني راتي ناي أصلنا انترفيو بجبركم مس كل التخالط حوات جد do you expect أنا إذا منجسي ناي إرتران ناي هي ودقن كفتحوا يقولوا يدلي ديم دليت عليهم كفتحوا هقول ديم زم كل تسرعات زي أتوب مزي conflict ناي إريتريا أنا كم دول تسفاي ولا زم كل تسرعات زيهم حبرهم طرحهم دقاير دلو which is اتناي هقدف حبرو كوادحن do you expect ازيهم كفتحوا يقول يوم دبل تسفاتات عليك دكتور كفتحك يخيل جو كم زلو well it all depends انت مسلكا دينطو حدا حق له مالتيو تا زين فلطاها انت مسلكا كيب إرترا زلو ني ناي بعدما بخمي كم تقوملو نفلطينا مالتيو እቲ ኢትዮጵያ ዘሎ እዚ ሕጂ ተፈጥሩ ዘሎ ዳይናሚክስ ግን ማለት ሙሉ ሓበሬታ ይብለና ኣነ ታውን የለን ማለት እዩ ሕጂ እንታይ እዩ እቲ ጉዳይ እዚ ሕጂ ፕራይም ሚኒስተር ዝብሎ ዘሎ ደሓን ንግደፎ ደሓን ስሲ ኖርማሊ ከምኡ ሓደ ሓድሽ ሓላፊ መራሒ ክመጽእ ከሎሲ ከምኡ ኢኻ ክብልካ ኣለዎ ማለት እዩ ግን እቲ ሕጂ ተፈጢሩ ዘሎ ኩነታት ንምሳሌ ከም ዝበሃል እዚ ሕጂ ወያነ ዘይደለይዎ ቶም ኣምሓራን ቶም ኦሮሞን ብሓደ ተጠሚሮም ካብቶም ናይ ደቡብ ከኣነ ቁርብ ድምፂ ረኺቦም እዮም ሕጂ ዝወዲ ቶም ተጋሩ ዘይደልይዎ መራሒ እዩ መፅኡ እዩ ዝብል ዘረባ ኣሎ ማዕረ ክንደይ ሓቂ we don't know ማለት እዩ ሕጂ እዚ ሓቂ እንድሕር ዳ ኮይኑ ሕጂ እንታይ ኢኻ ክትቐምጦ ማለት እዩ ሓቂ እንድሕር ዳ ኮይኑ እንታይ ማለት እዩ ሕጂ ኣብቲ ህወደግ ዝበሃል ክሳብ ሕጂ ኢትዮጵያ ክመርሕ ዝፀንሐ ትካል ናይ ውሽጢ ምጉንናፅ ወይ ከዓ ምፍሕፋሕ ይረአ ኣሎ ማለት እዩ ብቁሉዕ ማለት እዩ ከምኡ እንድሕር ኮይኑ ማለት እዩ ስለዚ ሕጂ እቲ ፓወር ዳይናሚክስ ኣብ ኢትዮጵያ እንዳተለወጠ ይኸይድ ኣሎ ማለት እዩ ሕጂ ነዚ ወዲ ይኸስዎ እዮም ኣንጻር ተጋሩ ማለት ወስታታት ዘለዎ ከምኡ ባህሪ ዘለዎ እዩ ኢሎም ይኸስዎ ማለት እዩ እቲ ሕጂ ኣብ ባይታ ዘሎ ኩንነት ከኣኒ እቲ ተቃውሞ ኣብ ኦሮሚያ ዝነበረ ኣብ ኣምሓራ ዝነበረ ንባዕሉ ናቱ ዳይናሚክስ ኣሎ ሕጂ ብሰንኪ እዩ ኣብ ስልጣን መፅኡ ዝብሉ ኣለዉ ሕጂ እቲ ፀንሐ ብከምዚ እንድሕር ደኣ ክኸይድ ኮይኑ ማለት እዩ ሕጂ ኣብ ውሽጢ ናይ ህወደግ ኣተሓሳስባ ከም ትካል ሓደ ማለት እዩ ካልኣይ ነገር ከዓኒ ነተን ህወደግ ዘቆማ ተመርባዕተ ውድባት ዝበሃሉ ኣብ ናይ ውሽጦም ንባዕሉ ዝፍጠር ለውጥታት ኣሎ ማለት እዩ ስለዚ እዚ እንድሕር ደኣ ኮይኑ እቲ ዝፀንሐ ክሳብ ሕጂ ኣይ ውግእ ኣይ ሰላም ዝብል ኣምር ማለሲ እዞም ኢትዮጵያውያን ብሓፈሻ ተጋሩኻ ብፍላይ ክጥቀምሉ ዝደለዩ ማለት እዩ ከምዘይሰርሐን ንዕኦም ከምዘይዋፅኦምን ኣብ መደምደምታ ክበፅሑ ይኽእሉ እዮም ማለት እዩ ብሕልፊ ህዝቢ ትግራይ ይህሰሎ ዝብል ናይ ህዝቢ ስምዕታ ኣሎ ማለት እዩ ምክንያቱ ንሕና ቅድመ ግንባር ኮይንና
نا إثيوبيا مسل ويكاني العلاونة نخبر تبعيلو بوتانا ناي وتهدر مبلو خوينو دقنا وبقى وتهدرات عمصا غراوتنا فنجي خوينو سلازي نحنا نمتاينا خو نقبر زلنا زبل نا حزبي من العالات ويكا من قسقاسات الله مالتي سلازي حجي زينا حزبي زي من العالات ندحد اب إثيوبيا حجي كاني زي نايزر سمعتات الله حجي تقراوا يبلع تم تقارو بزحلف عمتات بقى تقطوته قبيتمو اتي وتهدر تميليتاري تسكيورتي نسوميم ابزخونه زبل سمعيتات ስለዘሎ አባይታ ዝወረደ ናይ ዘርኢ ታሽምሎ ማለት እዩ ዋላ ኤርትራውያን ከማን ትንክፍ ሕጂ መን ወረንት ባልዲ ሓደ ዕለን ነር ከመይ ዝበለ ሓደ ኤርትራው ተጋዳላይ ዝነበረ ኮማንዶ ዝነበረ በሰላም አቁ ዝነብር ዝነበረ አዲስ አበባ በቃ ምጽይሎም በቃ ጭፍጭፍ አብሎም ታኪቦም ሰባት መጽም ጭፍጭፍ አብሎም ቀትሎም በቃ ነታ ሰበይቱ ግን ተኸባቢ ህዝቢ አጋላግሉ አይብለን ነይሩ ማለት እዩ ሕጂ ዋላ مالسي حجي تريخا عبايت انت عينت سمعتات تفطركم زلو مالتي سلازي سي نحنا كمزي كنا قداي اندهلنا سي بمحراكون بأورومخا خمتي عينت بدلات نحرمت حنا نحرالسي انتاينا نحنا عبزبل عبتو ناي تقراي اللي تحساسواون صلوا خسر سلازي خيل بحقي زي مس ارترا زلو ركب كنفتحو ويكا فتحو دليت كقبرو يخولي مالتي مخناتو انتاي انا بناتي رئيتو ولا خاب قدما تحجون زي حجي ابي إثيوبيا زلو اسرارع ناي منغستي مالت رغو خوينسي ننوح قطلا يخيلنيو زبل تنتنا يهبنر اندحر سمعونكم مالتي مالسي اب مغلص بزهبولو مالتي مخناتو اتي فدرال اتنك فدراليزم مخانو طراي زي كونسي اتي ستيتس نو تن هاجرات مالس ناي محارسيت ناي تግራይ ناي ገለጽ በhalሲ ታሽም ይኮን ባላንስ ዳይ ኮነን ማለሲ ተማጣጣነ ይኮነን ሕጂ አብተናውሐ እቲ አማከል ሕጂ እቲ ፌደራል ጋቨርንመንት ሕጂ ሓያል ማለት እዩ ግን አብተናውሐ እቲ ሓይሊ ናብ ደገና ወጥ ይዝኽ ናብ ፕሪፈር ናብ ስቴት ማለት እዩ ስቴት ናሽናሊዝም እንደ ሓየለ ناي محارة ناشناليزم ناي أوروما ناشناليزم ناي تقراي ناي سومالي ناشناليزم انت حيل خيدمو اتما اخلاي من قصتك عندها تدخم خيد حرب كم زي ناي يوغوسلافيا زبصحهم كم مالسي ابتنا وحسكم وخون يخيليو مخنياتو بالانس دا يكونن بهزب اندحر يخايو تقراي 5% خاب ناي إثيوبيا مالتيو امحارا 20 قلن اورومو 30 قلن كساور بعبت مالتيو توم سومالي 5-6% مالتيو تنكالن عشتو زم عفان 10% قال خمو عشتو خالت بزحات قالو حجي تن ستيتس قوما هلوا بي عليت سلازقوما نزي زكاتت سلازخونه حجي بالانس دا يكونن بحبت درجه بناي قطبا درجه نحري خاني تماطعطنا يكونن ስለዚህ ሕጂ ኩሉ ግዜ ሪዘንትመንት ስለዝፈጥር ኣብ መጨረሻ ናብ ምጥፍናን ከይድ ስለዝኽል ፓወር ፖለቲክስ ኣብ ኢትዮጵያ ማእኸል ኢትዮጵያ ክልዓል እዩ ኢሎም እዞም ተጋሩ ተሓስቡ ስለዝኽእሉሲ ንሕጂ ዘይኮነሲ ን50 ዓመት ን100 ዓመት ፕላን ከውፅኡ ይኽእሉ እዮም ስለዚ ናብ ኤርትራ ዝቐንዐ ኣጠማምቶኦም ወይ ኣካይዶኦም ከዓኒ ምዚ ተኣሳሰረ ስለዝኾነ ኣብ ኤርትራ ዝተዳኸመ ወይ ከዓኒ ንሶም ክትቆምሉ ዝኽእሉ ወይ ንሶም ብቐጥታ ክቋፀሮ ዝኽእሉ ወይ ንዕኦም ዝዳናገጽ ወይ ከዓ ንሶም ክትቆም ዝኽእሉ ኩነታት ንኽፍጠር እዮም ዝገብሩ ኩሉ እንድሕር ሪኢኹሞን ሲ ሕጂ እንደበ ተቃውሞ እንታይ ይገብሩ ነይሮም ልክዕ ከምቲ ናይ ኢትዮጵያ ብኢትኒክ ብዓለት تعيشم زخنة ودبا سلفتات مقام نبعلو تدمة تقاومو حيلو نخيوت وصدوز نور السقمتات بمولو نحرقها ان ارترا نبعلا اي سلام اي وقع إلكا انتلت إلكا مو منسينا ارترا فاحل غوت او مسكده خاني بعلت بوغن فاحن دابلن خصل زقبرسي نتي نا ارترا كنتات مدخامو نسوم تقاطرو ወይ ከአኒ ንሶም ክሳማዕ ዝኽእል ኩነታት ንምፍጣር እንተናውሕ ንሕጂ ዘይኮነሲ ኣብ ተናውሕ እዚ ፓወር ፖለቲክስ ካብ ኢትዮጵያ ክልዓል ከሎሲ እዚ ሕጂ ምክንያቱ ሂስቶሪካሊ ብታሪክ
እንታይ መስለካቲ ኣብ ኢትዮጵያ ማእከል ኢትዮጵያ ናይ ስልጣን ምጉናት ክመጽእ ከለሲ ተጋሩ መሳፍንት ናይ ትግራይ እዚ ናይ ኤርትራ ማለት እዩ ብሕልፍ ከበሳ ኤርትራሲ ከም ድሕር ገዛናቶም እዮም ዝቆምሉ ነይሮም ማለት እዩ ስለዚ ክድፉ ከለዉ ኣብኡ መጽኦም ይዕቀቡ ኣብኡ ታሽሙ ገብሩ ማለት እዮም ከም ድሕር ገዝኦም በቃ ሕጂ ኤርትራ ከም ሓንቲ ናጽ ዓዲ ሃገር ልዕላዊት ሃገር ክትፍጠር ከላ ሕጂ ድሕር 100 ዓመት እዮም ኣብ ስልጣን መጽኦም ተጋሩ ሕጂ እዚኦም ክመጽኡ ከለዉ ግን ሓድሽ ኩነታት ተፈጢሩ ከምቲ ናይ ቀደም ዘይኮነሲ ኤርትራ ከም ሓንቲ ልዕላዊት ሃገር ከዓ ተፈጢራ ማለት እዩ ስለዚ ሕጂ እዚ ተዘኳት እዚ ያለ እዩ ስለዚ እንድሕር ሕጂ እውን ከም ዓይነት ካብ ማእከል ዓዲ ከምዚ ዓይነት ፓወር ፖለቲክስ ክመጽእ ከለሲ ንሕና ኣብ ማእከል ከም ሳንድዊች ክንቅርቀር ኢና ዝብል ኩሉ ግዜ ናይ ከም ዓይነት ናይ ስክርታት ተሓሳስባ ነይርዩ ዝብል እምነት ኣለኒ ማለት እዩ ሕጂ እዚ ፓወር ፖለቲክስ ኣብ ኢትዮጵያ ቀዲሙ መጽኢ ባህላ እዩ ሕጂ ማዕርኹም እዚ ሲቅልጥፍ ኢለ ኣይሓሰብኩን ኣብተናውሕ ግን እዚ ሕጂ ዝፍጠር ዘሎ ኩነታት ክፍጠር ይኽእል ምዃኑ ይእምት ነይረ ማለት እዩ ስለዚ ሕጂ እቲ ኤርትራዊ እንተዳኺሙ ንሶም ዝቋጻጸርዎ ባይታ ከይተፈጥረ እዚ ኩነታት እዚ ብምፍጣር ሕጂ ሓሳቦም ክልውጡ ይኽእሉ እዮም ስለዚ ተገደደሲ ምስ ኤርትራ ዘለና ዝምድና ናብ ንቡር መሊስናሲ ተጻባኢ ሓይሊ ብድሕሬና ዘይህልወሉ ኩነታት ክንፈጠር ኣለና ዝብላ ተሓሳስባ ኣብ ቶም ናይ ትግራይ ኤሊት ክመጽእ ይኽእል ሕጂ ዋላ እቲ ህዝቢ ማለት እዩ ንባዕሉ ስለዚ እሱ እንድሕዳ ኮይኑ ከዓኒ ነቲ ጉዳይ ብቕንዕና ንኽፈትሕዎ ትኽግበር ዝግብኦ ነገር ክወስዱ ይኽእሉ እዮም ማለት እዩ ሕጂ ብወገን ኤርትራ ከዓኒ እቲ ስርዓት ምክንያት ተኣሽሙ የብሉን ማለት እዩ ነው ትኩሉ ስቑኢሉ ባይታ ዝፍክሮ መንግደፎ እዚ ኩነታት እንድሕዳ ተፈጢሩ መኒ ኣብ ባይታ ከዓ ንሶም ከምዚ ዓይነት ድሌ እንድሕር ኣለዎም ኮይኖም ክሰማምዑ ይኽእሉ እዮም ስለዚ ተስዒም እንታይ ዓይነት ስምምዕ እንታይ ግበር ዝከኣል ግን ኣብ መንጎ ትግራይን ወይ ከዓ ኢትዮጵያን ኤርትራንሲ ናብ ንቡር ብኦም ሕሳብ ማለት እዩ ማለት በቶም ኣብ ስልጣን ዘለው ሓይልታት ሕሳብ ናብ ንቡር ክመጽእ ይኽእል እዩ ግን ማለት እንታይ እዩ እዚ ሕጂ እቲ ናይ ኢትዮጵያ ዘሎ ፓወር ፖለቲክስ ኣበይ ገጽ እዩ ዝኸይድ ምክንያቱ ንሶም ሕጂ ቴስት እዮም ዝገብሩ ዘለው ንምሳሌ ሓድሽ ፕራይም ሚኒስተር መጽኡ ኣሎ እንታይ ክገብር ሕጂ ናበይ ክልተ ምርጫ እዩ ዘሎ ሕጂ ምስኦም ዲ ክሰርሕ ወይሲ እቲ ህዝቢ ጠልቦ ዘሎ ጠለብ ይኸማለ ወይ ማዕከላይ ዝኾነ ነገር ክእለት ሃልይዎ ጥበብ ገይሩሲ ንክልቲኦም ነቲኦም ማለት ውሕስና እንዳሃበ ናይ ህዝቢ ጠለባት ከዓ ንኣሽቱ እንዳገበረ ድዩ ኣብተናውሐ ማለት ሓደ ስጡም ዝኾነ ነገር ክፈጥር ወይስ ሕጂ ናብ ህዝቢ ጠለብ ንኸማለ እንድሕር ከይዱ ብቐጥታ ምስቲ ኣብቲ ስልጣን ዘሎ ሓይሊ ዝጓነጽ እዩ ምክንያቱ ነቲ ሚሊታሪ ሪፎርም ክገብሮ ኣለዎ ነቲ ሴኩሪቲ ሪፎርም ክገብሮ ኣለዎ ናይ ቁጠባ ኣውታራት ውሕዳት ዝቆጻጸሩ ኣለዎ ኣብቲ ክወስድ ኣለዎ ማለት እዩ እዚ ክገብር እንድሕር ኮይኑ ካብ ብቐጥታ ምስቶም ተጋሩ እዩ ዝጋኖጽ ማለት እዩ ስለዚ ሕጂ ንሱስ ከምኡ ገይሩ ክዕወት ይኽእል ድዩ ወይ ከዓ ሰርቫይቭ ክገብር ይኽእል እንድሕር ኢልካ ዘይክገብር ይኽእል እዩ ማለት እዩ ሓደ ምስኦም ኮይኑ እንድሕር ደኣ ክሰርሕ ኮይኑ ከዓኒ ንሶም ከዓ ስቲል ባይታ ሃልይዎም ክቕጽሉ ዝኽእሉ እንድሕር ደኣ ኮይኖም ክቕጽሉ ይኽእሉ እዮም ማለት እዩ ስለዚ ሕጂ ከመይ ክኸይድ ኣብ ባይታ ምናልባት ዘገሚልና ንሪኦ ክኸውን ይኽእል እዩ ግን ከም ተኽእሎ ክፈትሕዎ ክእሉ ድዮም ዝበልካኒ ክፈትሕዎ ክእሉ እዮም እቲ ባይታ ዘሎ ኩነታት እቲ ዳይናሚክስ እዩ ዝገዝኦ ዝብል እምነት ኣለኒ ማለት እዩ ብግብሪ ግን ክግበር ይከኣል ይከኣልን ኣብ ጉዕዞ ዝረአየ እዩ ማለት እዩ ስለዚ ንሕና ከም ኤርትራውያን ግን ከም ተዓንተ ክእሎ ፀናሕኹ እዚ ስርዓት ንህዝቢ ኤርትራ ዝውክል ስርዓት ደይቢ ምዃኑ መሰል ናይ ኤርትራውን ከረጋግፅ ዘይኽእል ምዃኑ ኣግምት የእቲና እቲ ክንገብሮ ዝግባአና ንህዝቢ ኤርትራ ዝውክል ስርዓት ክምስረተሉ ዝኽእል ቃልሲ ነካይ ዘለና ተጋሩ ታይበሉ ኢትዮጵያ ታይበሉ ብዘይገድስ ንሕና ንህዝቢ ኤርትራ ብግቡእ ሪፕሬዘንት ክገብር ዝኽእል ኣብ ናይ ዓለም መጋባእያ ምስ ኢትዮጵያውያን ይኹኑ ምስ ሱዳናውያን ይኹኑ ምስ ካልኦት ዓለም ንህዝቢ ኤርትራ መሰል ናይ ህዝቢ ኤርትራ ናሽናል ኢንተረስት ናይ ኤርትራ ክኽብር ዝኽእል ስርዓት ኣብ ኤርትራ ንኽመጽእ እዩ ቀዳማይ ተኣሽምና ክንገብሮ ዝግባአና ማለት እዩ እምበር ከም ዝበልካዮም እንተፈትሕዎ ሕጂ እንታይ እዩ ንዓና ኣብ ኤርትራ ዲሞክራሲ የምጽእኒ ስለ ዝፈትሕዎ ብዚ ሕጂ ኢትዮጵያን ኤርትራን ብሰላም ስለተባህላ ወይ ከዓ ሰላም ተኣሽሙ ስለ ዝኾነ ኣብ ኤርትራ ዲሞክራሲ ከምፅኣ ይኽእልኒ ስለዚ ንሕና ኢና ክነምፀ ንኽእል ሓይልና እንድሕር ደኣ ቃልስና እንድሕር ደኣ ዘይሓየለ እቲ ምልክት ክቕፅል ይኽእል እዩ ማለት እዩ
ስለዚህ እቲ ክነተክረሉ ዝግባአና ብኡ ባህላዊ whatever ይገበር እንታይ ይኹን ብዘይ ገድስ ንሕና ክነተክረሉ ዝግባአና እቲ ኣብ ኤርትራ ዘሎ ኩነታት ምልዋጥ እንድሕር ለውጥናዮ ሓደ ኤርትራ ካውግእ ክነድሕና ንኽእል ኤርትራ ኣብ ዓለም መሰላኽ ክበር ክንገብር ንኽእል ህዝቢ ኤርትራ ዲሞክራሲ ክረክብ ፍትሒ ክረክብ ምዕባለ ክረክብ ክንገብር ንኽእል ኢና ናይ ህዝቢ መንግስቲ እንድሕር ክንገብር ክኢልና እዚ እንድሕር ዘይገበርና ግን ኤርትራ ናብ ጎነፅ ክትከይድ ትኽእል መሰል ኤርትራ መጋባያን ዓለም ኣይኽበርን ውሽጣዊ ኩነታት ናይ ኤርትራ ካሊ ክንሪኦ ዘለና ሓደ ሰብኣይ ከም ድላይ ዝገብረሉ እንዳሃደነ ዝነብረሉ ኩነታት ክቕፅል ይኽእል እዩ ማለት እዩ ንሱ ኸይዱ ከማን እዝገር ኣብ መዓልቲ ድኽወስዶ ዋላ ካለ ኸይዱ እታ ስልጣን ከማን ናብ ወዱ ክሕልፋ ይኽእል እዩ እዚ ሕጂ ፋሚሊ ዳይናስቲ ኣብ ኤርትራ ክፍጠር ይኽእል እዩ አንለስ ንሕና ክንገብሮ ዝግባአና ነገር ብግዚኡ ክንገብር ተዘይክኢልና ከምኡ እውን ክገብር ይኽእል እዩ ስለዚ ትምልኪ ቀጻሊ ኮይኑ ናይ ሓደ ሰብ ግዝኣት ቀጻሊ ናይ ፋሚሊ ግዝኣት እውን ክኸውን እዩ ከምዚ ናይ ኖርዝ ኮርያ ዘሎ ኩነታት ክፍጠር ይኽእል እዩ ስለዚ ንሕና ሓይልና ክነጠናኽርን ተሓባቢርና ናይ ሓባር ቃልሲ ንክንፈጥር ሓደ ዲሞክራሲያዊ ስርዓት ኣብ ኤርትራ ክትከለሉ ዝኽእሉ ኩነታት ክንብል ኣለና እዞም ከምዚኦም ዝናፈሱ ተኣሽሙ ካብኡ ዲስቶርት እዮም ዝገብሩኻ ካብቲ ጉዕዞኻ እዮም ዘሰናኽሉኻ ዘይመንገድኻ እዮም ዘትሕዙኻ ማለት እዩ እዚኣ ከምዚኣ መፅያ ኦኬ ከምዚኣ እንድሕር ኮይና ከምዚኣ ክትከውን እያ ናብ ዝብል ዝወስደካ ግን እታ ሱር ንሕና ኢና ንሕና ጥራይ እንድሕር ሓይልና ንሕና ጥራይ እንድሕር ነፊዕና ጥራይና ጉዳይና ኣብ ውሽጢ ኤርትራ ፈቲሕና ካብ ውሽጢ ኤርትራ ሕጂ ራዴት ዝገብር ወይ ዝንፀባረቕ እዩ ከዓ ኣብ ምስ ጎረቤትካ ሰላም ምስ ዓለም ሰላም ክነብር ዝኽእል ሓደ ሰላማዊ ዝኾነ ፍትሓዊ ዝኾነ ስርዓት ምስ ዝትከል ጥራይ እዩ ዝብል እምነት ኣለኒ ማለት እዩ መልሸልካ ኸውን ተስፋ ይገብር ከምኡ ርእይተይ ናተይ ማለት እዩ ይቐኒለይ ኦኬ ታንክ ዩ ዶክተር ግን ኣነ ዝፈልጥ ክበኩም ቲታኒክ ካብ ዓንቶ ጠጠዊልካ እንዳ ኣብ ድመፅ ጥራይ መስርዕ ድሓስካ ኣነ እዚ ኣደነ ዶክተር እዚ መፅእ ዘሎ ፕሬዚደንት ኣለኹ ዶ ኣነ ኣለኹ ጋይስ ሓደ ሓደ ቀይረ ኣለኹ ዳስታይ ኣለኹ ዶ ኦኬ እዚ መፅእ ዘሎ ፕራይም ሚኒስተር ናይ ኢትዮጵያ ሲ ካብኣቶም ነይሩ ካብቶም ናይ እዚ ሕጂ ዝመርሕ ዘሎ ስርዓት ኣብ ኢትዮጵያ ናይ ሓያሎ ዓመታት ምስኣቶም ዝሰርሐ ሳቶም ተደይመርፅዎ ኣብዚ ዘሎ ሕጂ ምበፅሕ ነይሩ ማለት ይሕፅር ዝበለ ማለት እዩ በቲ ኣፍልጦ ዘለኒ ማለት እዩ ሓደ ኣካል ስናቶም እዩ ግን እቲ ሳቶም ድብልዎ ክገብር ኣይገብርን እዚ ካልእ ነገር እዩ ንርኢ ንግዜ ንገድፎ ማለት እዩ ሆፍሊ ግን ካብታ ባድሞ ክስሕቡልና እሞ ካብታ ባድሞ ስሒቦም ድሕሪኡ ኸ ነይርኢ እንታይ ከም ዝገብር ኢሳያስ ማለት እዩ ኦኬ ዶክተር ዋል እንታይ መስለካ እቲ yes እንስንዲው ሕጂ ንሱ ህወደግ እዩ ማለት እዩ ኣባል ህወደግ ናይ እቶም ኦሮሞ ካብኦም እዩ ማለት እዩ እቲ ህወደግ ሲ ኣርባዕተ ውድብ ዝሓዘ እዩ እቲ TPLF ናይ ትግራይ እቲ ናይ ኣምሓራ እቲ ናይ ኦሮሞ እዚ ናይ ደቡብ ህዝቦች ዝበሃሉ ከዓ ማለት እዩ እዞም ኣርባዕተ እንዲኦም ሕጂ እቲ ፓርላማ ናይ ህወደግ ማለት እዩ ናይ ተዓዲ ዘይኮነስ ናይ ህወደግ أربعة حمشتن كم نوصل كفودب أربعة حمشتن أولاد زحزة 180 زحز مالتي حجي كم 180 180 دمت رغبي تعويتو مالتي حجي زم 180 من يوم تم زي نعود دمت زي هابو خب على من يوم دحر الكا انت يوم زولو تي ناي تجراي مالتي TPLF كمس يدلي وصل زي نبرو قال سبيم دلي نيرو سلازي نسوم اي مرصون እቶም ኣምሓራን እቶም ኦሮሞን ኮሉድ ማለሲ ተሓባቢሮም ማለት ሕጂ ነቶም ተጋሩን ዝያዳ ዝሕርቆም ዘሎ እሱ እዩ ሕጂ ስለዚ ኣብ መጨረሻ ነቲ ምርጫ ደው ከብሎ ሁሉ ነሮም ዶ ኣይሁሉ እንታይ እዩ ነርት መካኒክስ we don't know ኣይንፈልጠን ኢና ማለት እዩ ግን እቲ ፕራይም ሚኒስተር ስለዝወረደ ከዓ ካል ፕራይም ሚኒስተር የድልዮም ስለዝነበረ ናይ ግድን ገብሩ ነይርዎ ማለት እዩ ስለዚ ሲ ተገዲዶም ዶም ከምኡ ገይሮም ወይ ካለ ማለሲ ዘቆመጥዎ ነገር አለ ይሁደን ነው አይንፈልጠና ማለሲ ብዙሕ ነገር አለ ኣብ እንተንታት ኢኻ ነቲ ናይሽት ነገር ርኢኻ እዚ ደኾን ይኸውን ሞኸምዚ ተኾይኑ ከምዚ ይኸውን ከምዚ ተኾይኑ ከምዚ ይኸውን ትብል እምበሪ ሙሉ ማለት ሓበሬታ ስለዘየለሲ ኮምፕሊት ዝኾነ ኣናሊሲስ ክትገብር ኣይትኽእልን ኢኻ ዋላ ትበፅሖ መደምደምታሲ ናይ መወዳእታ እውን ኣይኮነን ማለት እዩ ስለዚ
انتاينا نبل زلنا بقى تي حجي كساب حجي ترخب زل حبيريتا بزي مسرسي كمزي يزمسل اماني عبايت اصبح نكون تايم كغبرو غزينا حبوما نرعيو نبل زلنا ون كومو مالتي مرصبو الله ابالوم هو دغ اباليو ስለዚህ هو دغ يباب سلطان زلو ስለዚህ ተለወጠ ነገር የለን እንድሕር ተለወጠ ነገር አለ ኮይኑ ኸዓ ናይ ኩሎም ናቱ ዘይኮነስ ናይ ሓባር ክኸውን ትጽበ ማለት እዩ ስለዚህ ሕጂ ተዛረቦ ናይ ሓባር ዲው ናቱ ርእይቶ ዲው ንባዕሉ ማለት ነው ግን ብጭቡጥ ካኒ ዝቀረበ ፕሮፖዛል ስለዘየለ ዘረባይ ስፒች ማለት ነው ስለዚህ ሕጂ ስፒች ንባዕሉ ካብ ዘረባ ሓሊፉ ኣብ ግብሪ ክትርጎም ይኽእል ዲው እንታይ ማለት ይኸኒ ሓፈሻው ዝኾነ ነገራት ነው ስለዚህ ተፈለ ርእይቶ ኣለዎ ዲው ክትበላይ ትኽእልኒ ኻ ብዛዕባ ኤርትራ ምዝራቡ ክዛረብ ነይርዎ ምክንያቱስ ምስ ኢትዮጵያ ተተሓሓዘ ጉዳይ እዩ ዛዕባ ኤርትራ ይኮነ ንዛረብ ነይሩ ፐርሰ ስለዚህ ኢትዮጵያ ምስ ከባቢ ዘለዋ ዝምድና አልዕሊ ይዛረብ ነይሩ ስለዚህ ምስ ኤርትራ ዘሎ ዝምድና ኻ ሓርካፍ ዝምድና ጸኒሑ ስለዚህ ባህርያዊ በቃ ንሕና በቃ በሰላም ክንፈትሖ ኢና እንደሊ ስለዚህ ንሕና ንገብሮ ዝግባና ክንገብርና ክብል ባህርያዊ ማለት እዩ ግን ናይ ፖሊሲ ናይ አገባብ ናይ ካይዳ ናይ ስትራቴጂ ኣብ ጉዳይ እዚ ለውጥ ኩሉ እንድሕርልና ዳይ ኩሉ ክእሊ ማለት ኩሉ እንድሕር ኮይኑ ግን ምስ ውሽጣዊ ዳይናሚክስ ናይ ኢትዮጵያ ምስ ኣሲርና ጥራይና ክንሪኦ ስለዚህ ዝንኮደ ጸንሐናሲ ንዓና ኢትዮጵያውያን ኣይጠቀመናን ዝብል መደምደምታ እንድሕር በጽሖም ለምሳሌ ነፍስ ወከፎም ዘን ኣርባዕተ ውድባት ናይ ህወደግ ማለት እዩ ውሽጣዊ ገምጋም ገይረንም ዝሓለፈ ግዜ ቶም ተጋሩን ማለት ፒኤልኤፍን ከምኡ ማለት እዩ ወያኔ ገምጋም ገይሮም እዮም ስለዚህ ኣብ ገምጋሞም ዝራእይዎ ነገር እንድሕር ኣሎ ኮይኑ ናይ ህዝቢ ሕቶ ስለዘሎ ዝምስ ኤርትራ ዘሎ ጉዳይ እንታይ ንግበሮ ዝብሉን ገምጋም ገምጊሞም ክኾኑ ይኽእሉ እዮም ስለዚህ ንዓና ያሎ ስለዚህ ኢትዮጵያ ዘለና ቦታውን ንባዕሉ ኣብ ስንኩፍ ደረጃ እንደኸይዳ ኣሎ ስለዚህ ንሕና ኸዓኒ በዚን ክንቀራ ይግባአናን ስለዚህ ሓደ ነገር ክንገብር ኣለና ዝብል ማለት ገምጋሙን ይህልዎም ይኾኑ ይደለው ንፈልጠ ነገር የለን ማለት እዩ ስለዚህ ሕጂ በቲ ፕራይም ሚኒስተር ዝበሃል ዘሎ ግን ከም ማለሲ ከም ጽቡቕ ድሌት ጽቡቕ ትብሎ ትኽእል ኢኻ ጽቡቕ ዝኾነ ነገር ስለዘይብሉ ኸዓኒ እንታይ ክግበሩን ኣይትፈልጥን ኢኻ ስለዚህ ከም ዝበልካዮ ኣባሎም ስለዝኾነ ስለጸንሐ እንታይ ሓድሽ ነገር መኽልዎ ይኽእል ውን ክትብል ትኽእል ኢኻ ማለሲ ዘረባ እዩ ልክዕ ትቕርሚ ዝነበረ ፕራይም ሚኒስተር ውን ሃይለ ማርያም ማለት ሃይለ ማርያም ምስ መፀውን ኣስመራ ኸይደ ክዘራረበ ክእል ይኮይሉ እኮ ካልኦቱን ከምኡ ማለት እዩ ዋላ ማሲ ኢትዮጵያውያንስ ኩሉ ግዜ ሆም እዮም ዝብሉ ብዛዕባ ጉዳይ ኤርትራ ነው ሃይለ ስላሴ ሆም ይብል ነር ሰላም መንግስቱ ብሰላም ፈትሒና ይብል ነይሩ ኩሎም ከምኡ ይብሉ ማለት ሓድሽ ነገር ይብሉን ስለዚህ ግን ብግብሪ ኣባይታ እንታይ ከም ክገብሩ እንታይ ትጭቡጥ ፕሮፖዛል ናቶም ናይ ሰላም ፕሮፖዛል እንታይ እዩ ብግብሪ ክሳብ ዘውፁኻ እዚ ክትብል ኣይትኽእልን ኢኻ ስለዚህ ንሕና ግን ኣብቲ ማስ ሚድያ ከይድ ስለዘሎ ስለተባህለ ከመይና ንሪኦ እንታይ ኢና ክንብል ዝግባአና እንታይ ኢና ክንገብር ዝግባአና ከመይ እዩ ዝብል እዩ ሕጂ ኩሉ ብእንታታት ተመለአ ኢኻኒ ምክንያቱ ከም ዝበልክዎ ሙሉእ ሓበሬታ ይብልካን ስለዚህ እቲ ዝበሃል እዚ እዩ ዘይተባህለውን ብዙሕ ነገር ኩሉ ስለዝኽእል ብጭቡጥ እዚ እዩ ኢልካ ናይ መወዳእታ ውሳኔ ወይ ከዓ ናይ መደምደምታ ትበሉ ነገር ኣይኮነን ኦኬ እዚ ይበሃል ኣሎ እዚ ማለት እዚ ክኸውን ይኽእል እዩ ከምዚ እንድሕር ኮይኑ እዚ ክኸውን ይኽእል ጥራይ ካ ክትብልቶም ከምኡ ጥራይና ክንብል ንኽእል እሞ ምስ ግዜ ሓበሬታ እንዳወፀ እንድሕዳ ኸይዱ ክንሪኦ ኢና እምበር ሶፋር ዘለና ሓበሬታ እቶም ማለት እቶም ተጋሩ ከም ዘይመረፅዎ እሶም ከም ዘይደልይዎ እቲ ዘለና ሓበሬታ ሓቂ ዲ ሓሶት ብፅባሕ ንጎ ዝርአ እዩ ስለዚ እሶም እንድሕር ዘይደለይዎ ከዓኒ ንዓቶም ረብሓ ዝበለ ይኮነን ኢሎም እዮም ዝኣምኑ ማለት እዩ ከመይ እዩ ክገብር እንታይ ክገብር ከዓ ክረይ እቲ መሰረታዊ ጉዳይ ኣሎ ማለት እዩ እቲ ህዝቢ ዝጠልቦ ዘሎ ንምሳሌ ናይ ህዝቢ ኦሮሞ ይኹን ናይ ህዝቢ ኣምሓራ ይኹን ዝጠልቦ ዘሎ ርዱ እዩ ማለት እዩ ንሕና ሚዛናዊ ዝኾነ ነገር ናይ ሃብቲ ምክፋል ክልወና ኣሎ ኣብቲ መንግስቲ ንባዕሉ እቲ ፌደራሊዝም ብግቡእ ክትግበር ኣለዎ እዚአን እኳ እንድሕር ወሲድካይን ሕያወት ዘረባ እየን እዚኣተን ሕያወት ሕቶ እየን ምሽ ግን ብግብሪ ክትገብረ እንድሕዳ ኮንካ ቀለልቲ ይኮናን ማለት እዩ ሕጂ ኣብቲ ማለሲ ኣብቲ ፌደራሊዝም ብግቡእ ክሰርሕ ኣለዎ እንድሕር ኢልካ ሕጂ እንታይ እዩ ማለት እዩ ኣብቲ ፌደራል ጋቨርንመንት እዘን ስቴትስ ብኸመይ ይውከላ ዝብል ሕቶ ኣሎ ማለት እዩ ሕጂ as proportional ዝኾነ እንድሕር ዳ ብናይ ህዝቢ ብዝሕ እንድሕር ወሲድካዮ ሕጂ ማለሲ ዘም ተጋሩ ማለት እዩ 5-6% እዮም ስለዚ ዝኾነ ናይ መንግስቲ ትካል 5-6% ጥራም ክሕዙ ዝኽእሉ ሕጂ ክንደይ ኣለዉ
سلازي حجم زلو حجي سئلهم يلقودو تي ميليتار اندحر وسيدكايو بخومو كنداي توتهدر كاب نو سكف ستيت سي مستي نايت ستيت population مس تمازازن كخون الله proportional سلازي اب وتهدرنا ኢትዮጵያ 5% ናይ ተጋሩ ጥራይም ክህልው ዘሎ ኣብ መራሕቲ ናይ ወታደር መራሕቲ ጀነራላት ወላ ካልእ ወላ 5 ጥራይ ክኾኑ ኣለዎ ተኻል ክማጣጠን ድሕዳ ኮይኑ ማለት እዩ እዚ ኩሉ እዚ ሕጂ እዚ ሓድሽ ፕራይም ሚኒስተር ከተግብር ናይ ህዝብ ጠለብ ንሲ ከተግብር ድሕዳ ኮይኑ ብቐጥታ ምስተም ናይ ወያኔ ታሽሙ ይዝራመጽ ዝራጸም ማለት እዩ ስለዚህ ሕጂ ንሶም ከዓኒ ተሓይልሎም ወታደር ምሶም ሰኪሪቲ ምሶም ተቆጠባ ምሶም ስለዚህ ስቂሎም ኢዶም ክህቡ ብእሉ ዲዮም እንታይም ክገብሩ ብኸመይም ክርእይዎ እሱውን ለባም እንድሕዳ ኮይኑ ናብ ረጽሚ ንምኻድ ንዕኦም አትሊስት አሽራንስ ማለት ዋላ ተስልጣን ናብ ካልኦት ተኸደሲ ተጋሩኹም ተጋሩሲ ኣብ ኢትዮጵያ ሰላም ክነብሩ ክሪኦም መሰሎም ተኸቢሩ ክነብር ይኽእል እዩ ናብ ዝብል ባይታ ክመርሕ ዝኽእል ነገር ክገብር ክኽእል ኣለዎ እዚ ከዓ ቀሊል ኣይኮነን ማለት እዩ ምክንያቱ ረጽም ኣሎ ካላ ኣሎ ማለት ፐርሰፕሽን ኣሎ ብዙሕ ነገር ኣሎ ማለት እዩ ስለዚ ተጋሩ ኣብ ኢትዮጵያ ሕጂ ከም ጸላእቲ እዮም ዝረኣዩ ዘለዉ ነው ስለዚህ እዚ ሕጂ ታርጌት ድኾኑለው ካልእ ብዙሕ ነገር ኣሎ ስለዚ ነዚ ኩሉ እዚ ሕጂ ናይ ህዝቢ ኣረጋጊእኻሲ እቲ ዝግባእ ነገር ክትገብር ነዚ ክትመርሖ ይከኣል ዶ ሕጂ እዚ ሓድሽ ፕራይም ሚኒስተር ሕጂ ዘልዕሎ ዘሎ ሕጂ ኢትዮጵያ ዝብል ሓሳብ ኢትዮጵያ ከምቲ ናይ ቀደም ናይ ሃይለ ስላሴ ናይ መንግስቱ ሓንቲ ኢትዮጵያ ገለ ዝብል ናብኡ እዩ እቶም መሓራኻ ነዚ ኣንፈትዮም ዘለዉ ማለት እዩ ስለዚ ሕጂ ንሶም ሕጂ በድብሩ ኣለዉ ማለት እዮም ቅድሚ ሕጂ 27 ዓመት ኢትዮጵያ ትበሃልሲ ተላዓይላ ትፈልጥን እያ ስለዚ ሕጂ ተጋሩሲን ኢትዮጵያውያን ኣይኮኑን ተዘይበሉሲ ንኢትዮጵያ ደው ዝበሉ ይኮኑን ንኢትዮጵያ ክሕብሉ እዮም ክሳብ ሕጂ ይሰርሑ ነይሮም ዝብል ስምዒት ሕጂ ዘሎ ማለት እዩ እቶም ተጋሩ ከዓኒ ብሓቂ ንምዝራብ ከዓ ንሕናሲ ተዋጊእና መይትና ካብ ዲክቴተር ናይ መንግስቱ ንኢትዮጵያ ዘናገፍና ኢና ስለዚ ኢትዮጵያ ቁጠባ ምዕባለ ንኽህሉ መዓት ትካላት ናይ ዩኒቨርሲቲ መዓት ነገር ንኽመጽእ ብቀዳምነት ደረጃ ሰርሐናሉ ኣብዚ ደረጃ ኢትዮጵያ ንኽትበጽሕ ዝገበርና ንሕና እንዲና እዚ ኩሉ ዝገበርናዮሲ ተረሲዑሲ ሕጂ ንሕና ከም ጸላእቲ ንውሰድ ዝብል ከዓ ስምዒት ኣሎ ማለት እዩ ነዚ ከመይ ገሪ እዚ ሓድሽ ፕራይም ሚኒስተር ነዚ ኩነታት እዚ ኣረጋጊኡሲ ንኽልቲኡ ኣተሓሕጁ ወይ ከዓኒ እንዳማዛዘነሲ ማእከላይ ብዝኾነ መገዲ ነዚ ናይ ኢትዮጵያ ኩነታት ኣረጋጊኡ ንኢትዮጵያ ንቅድሚት ክመርሓ ክርኢና ማለት እዩ ቀሊል ኣይኮነን ስለዚ ክልተ ተራጸምቲ ዘይጣዓሙ ሓይልታት ኣለዉ ስለዚ ነዞም ክልቲኦም ከመይ ገሪ ከኣስሮም ክርኢና ስለዚ ናብ ሓደኦም ተዘዝዮም ተም ሓደኦም ሪቮልት ክገብሩ እዮም ናብቲ ሓደ ተዘዝዩ ናብቲ ሓደ ሪቮልት ክገብሩ እዮም ስለዚ ነዚ ኩነታት እዚ ንምፍታሕ ብጣዕሚ ኣጸጋሚ እዩ ማለት እዩ ስለዚ ሓንቲ ማለት ንምሕዳር ኣጸጋሚ ዝኾነት ኢትዮጵያ ይተረኪቡ ዘሎ ማለት እዩ ስለዚ ዓወታ ሳልጦን ክህቦ ንምነ ምክንያት ተረጋግቲ ኢትዮጵያ ንዓና እውን ተረብሕ ስለዝኽሲ ናይ ህዝቢ ረጽሚ ናይ ዘርኢ ብሕልፊ ረጽሚ ኢትዮጵያ ክልዓል ኣይንደልንና ስለዚ ከመይም ገብሩ ግን ክርኢና ስለዚ እዚ ዝበሃል ከዓ ናብ ኤርትራ ብኸመይ ይጸሉ ክርኢና ግን ከምቲ ዓንተው ዝበልክዎ እቲ ናይ ኢትዮጵያ እንዲዩ ጉዳይና ንሕና ጥራይና ክንዓልዮ ንኽእል ኢትዮጵያውያን ኣይኮኑ ድላዮም ተገበሩ ንረብሓኦም እዮም ንሃገራዊ ረብሓኦም እዮም ስለዚ ሃገራዊ ረብሖም ምስ ሃገራዊ ረብሓና ማዛዝ ማለሲ ጣዓም ሕጂ ጣዓም ካልእ ሕቶ ክኸውን እዩ ግን ሃገራዊ ረብሓና ክነኽብር ንኽእል ንሕና ጥራይ ስለ ዝኾንና ሃገራዊ ረብሓና ካብ ምኽባር ንኸይነኽብር ከሊእና ዘሎ ዓጊት ሕጂና ዘሎ ከዓ እቲ ስርዓት ስለ ዝኾነ ነቲ ስርዓት ሓደ ፍትሓዊ ህዝባውን ዝኾነ ስርዓት ኮንስቲቱሽናል ዝኾነ መንግስቲ ኣብ ኤርትራ ንክህነፅ ኢና ክንቃለስ ዘለና ስለዚ ቀዳማይ ዕማምና ክኸውን ዝግብኦ ንሱ ይበሃላ እየ የቐድየለይ ኦኬ አንቱም ዶክተር ብዙሕ ትንታነ እንዴት ተዋሂብዋ ኣለኹ በል ሪጋናት ካዲ ኣለኹ በል ቲታኒክ ካብ ዓንቶ ይርየዩ ሪጋናቱ ይስመሪኖ ሪጋና ይመኒሞ አስመሪኖ እትልዕለይ ዘለዩ ቢዋይስ እትልዕለይ ዘለዩ ግን ዘረብ የለን ኣነ ብዙሕ ተጸብየ ኦኬ ሓቶም ተደሊ ንዓኻ ክበከ ትራፊክ ኣታስኻ መንኻ ኣለኹ በል እስኻ ዳ ሬድ ነሪካ
أنت الله هنا حج يريد علي الكا تيتانيك الله هذا الله تيتانيك الله تيتانيك تبال الله هذا اوكي ترافيك حزة ترافيك حزة مسرع كينا جايز كورده نجي اوكي احنا ذا قداي ابنا اثيوبيا بوليسي حدش منجستي زعما بوليسي انت قبلو ذا قداي ناي تعيش من انا ناي بوليتيكا ناي دوب ناي بعدم ناي فردي أقول مالتي تزربان هيرو تفراني زرباتها تابوتات زعات تزاريبا هو تي فتح نايود نايدوك بزحتو ريتراوي تاي مسلوتي أنا زارب أنا اللغة أنا حمو خير مو ده حنت تزارب لازم تي فتح نايدوك تبدا تي دوب زغبرو شجر نايت دوب سمبرات نايت وقع زحجي نريو زلنا ايو تي حزبي ناي مدحاني دكتور انتاي تقول لها كبري ناي حزبي دوك حلو والو زبل تاشموا كبرتات ناي حزبي انتاي خبرتات خبرتات مزح حلو الكا اخاتا هاجر كاتكالاخن خبرتات انت داري حلو زي حلو الكاتي تي قوامي ومنجستي خبرتات تي منجستي كنا نزبكا قوامي زبكا قوام زي يقولوا منجستي وقع بعلو الجمهور منجستي كوميشن اوف انكوايري يوم بعلو الجمهور توقع الجمهور خلو السرارة نايتي محبرسب عالم كميجر يسرح زي فلس لزغنة إثيوبيا next day أب حبرات منجستات أبلع علي أجريشن تغيرو تبع هاي مالتي أبلع علي أجريشن تغيرو ذي كل ساعة بخصي ذي مز يوم تناي بعل رواندان بعل أنتونيا ليك كم ميديترز كوينوم تي سرعات اب إريترا زولو وصو خابز تاشو ميلو دارغات رفتات ونتي ناي وصاي قداي منستر ناي امريكا انتونيو ليك جاسوس دارغا حماق رفتات ون تاريخو الذي توقع ناي سياسي تهاجر ناي سياسي فاتي خمس عليكم تخبرتات تبلا زلغا دكتور يلن كبرتات ناتو تنافقه حزبي ايو ስለዚህ እንታይ ልካ ሓንቲ ፅቡቅ ተዘረባ ሽግርና እዚ ሽግር እዚ ሽግር ኤርትራውያን ሕጂ ተዓንቶይ ክዛረቦ ፀናሕካ ቶታሊ ናይ ሓደ ፖለቲካዊ ውድብ ዘንፀባርቕ ተኣሽሚ ቶታሊ ዝቕበሎ ኣሎ ዘይቕበሎ እውን ኣሎ ስለዚ ተሃገር ክድሕን እንድሕር ኮይኑ እዚ ስርዓት ካብዚ ዘለዎ ተኣሽሙ አንጻር ስርዓት أنا جدا أيكون نكاتي ودب بسياس أنا جدا أيكون سياس كركبة تا شجر تا تفتح أنا جدا أيكون هاجرنا كوان تهاجر كواني نسبيات ملكت لذي قداي إرتراويان يملكت من يوم تم إرتراويان كلهم إرتراويان أب إرترا زلوا بوليتيكاوي مسألات ناتهم كخبر الله إزي مسألات إزي نحدا ودب زوهاب لخاله ودب زنسا قاي كونن سلازي إريتراويان زعبا مسايت إريترا سلازي هذا ديكتاتوراوي سرعات وحاده ديمقراطاوي مسؤول ناي قد اشوف قبر دي قواماوي زي فتحاوي I think democratization before زي demarcation already so deep لذلك تي democratization نعنا زملكت قداي سلازغونه أبو سب ناي ربحا حزبي زحلوه كبريتات ناي حزبي سقع زي حلوه كبريتات يلن مالتي لذلك خبرتات كتب لك أنا حكا دكتور يلن خبرتاتي كبريتات تنفقوا حزبي سلازغون بزعبا ناي إثيوبيا بزملكت
መጀመርታ እትስኻት ተዛረብካ የሰንብት ልክ ከምዚ ናይ BFDJ ዝዛረቦ ዛሃገር እዚኣ ብሓንሳብ ክትነብር ኣይትኽእልን ዝብል እዩ ጉዳይ ኢትዮጵያን ኢትዮጵያውያን ይምልከቱ ጉዳዮም ከመይ ገይሮም ኣመሓድሩ እንታይ ይገብሩ ከመይ ይገብሩ ንዕኦም ዝምልከት እዩ ኣብዚ ሕማቅ ገይሮም ኣብዚ እንታይ ዝበሃል እዚ ተኣሽሙ ዝበልካ ሓንቲ እዚ ናይ proportion representation ዝበሃል ዝተዛረብካ ንኢትዮጵያውያን ዝምልከት ጉዳይ ንዓና ዝምልከት ጉዳይ ስለ ዘይኮነ ብዛዕባ ሓድሽ ፕራይም ሚኒስተር ኣብ ልዕሊኡ ዝተገብረ ናይ ምቕያሩ vote of confidence ኣብ ልዕሊኡ ተገይሩ ስለዚ ፖለቲካዊ ሽግር ስለ ዝነበሮም ፖለቲካዊ ሶሉሽን ገይሮም ሕድገታት ገይሮም ፖለቲካዊ ሕድገታት ስለ ዝገበሩ ሪፎርም ይገብሩ ኣለዉ ስለዚ ኣብ ማሕበረሰብ ዓለም they are respected because ገይሮሞ እዚ ህግደት ዝደልዮ ነበረ እቲ ሃገር ክጠፍእ ተቃሎት ንህግደት ዝመስሉ ተቃወምቲ እውን ክጠፍእ እቲ ሃገር ዝብሉ ዝሓስቡ እውን ኣይሰኣኑን ኮኑ ስለዚ ጉዳዮም ሽግር ፖለቲካዊ ሽግራቶም ብፖለቲካዊ ሕገታት ፈቲሖሞ they are making reforms ስለዚ እቲ ወሲድዎ ዘሎ መርገፅ ኣይተቀየረን ብዛዕባ ዶብ ምፍታሕ ኣብ ኤርትራ the same policy so interview ምስ ገበረ ኣብ መንጎ ክልተ ህዝብታት ስለዚ እዚ ስርዓት ኣነ ንመንግስቲ ኢትዮጵያ ከመይ ዝመስሉ ይኸስስ ዘይ ዴሞክራሲያዊ ስርዓት ምስኡ ክትውድዎ የብልኩም ንኤርትራውያን ስለ ዝምልከት ጉዳይ ስለ ዝኾነ እዚ ስርዓት እዚ ሃገር ዘስዓረ ሃገር ዘዋረደ ሃገር ዘጥፈረ እዩ ኣይ እመንን እዩ ንምንዋሕ ስልጣኑ እዩ ዝቃለስ ንረብሓ ህዝቢ ዝቃለስ እውን ኣይኮነን ስለዚ እዚ ክብርታ ይብሉ ሃገር ንሃገሩ ክከላኸል ኣይክእልን እዩ ኣይከኣልን እዩ ስለዚ እቲ ሃገር እሱ ክከላኸላ ኩሉ እሱ ግበራ ናቱ ስለ ዝኾነት ስለዚ እዚ ሃገር እዚ ዝውግእ እዚ ውግእ ስያሲ እቲ ዶብ እውን ክፍታሕ እውን ኣይደልዮን ስልጣኑ ስለተናውሕሉ ስለዚ ሓቂ ኣምሲሉ ንምንዋሕ ስልጣኑ ዝምልከት ስለ ዝኾነ እቲ ጉዳይ ናይ ዶብ ክፍታሕ ኣይደልዮን ይፈልጥዎን ከምኡ ዘይደሊ ስለዚ እቲ ፖሊሲ ከምቲ ዘለዎ ኣሎ እቲ ኖ ፒስ ኖ ወር ክቐፅል እዩ ዛሕራ እዚ ናይ ኒው ፕራይም ሚኒስተር 2 ዓመት እዩ ተሪፍዎ ዘሎ 2 ዓመት እዘን 2 ዓመት ምርጫ ተገይሩ تسقطوا لنا بركة حلمتات ودكتور كخون خيري. لذي ما يكفي يغني لي.